سلام تخطاتلتنا إذا channel كما يتخونوا تصبوك تكونوا ناي وترو تمنيتنا بحقنانيو لومون كم وترو أقداسن وانا ون قلتي فزك عيرن زلو بوليتيكا ناي زوبانا كونتات ناي زوبانا ناي عالمنا كنركن فتنينا كم وترو نعاهم زمتن أقداسن زلو عمقود زلو حبريتان تنتنان حزنا لكمينا نغرب لايك مقبار شير مقبار ريتوكم من حسابكم من مقداف دما نزل صراحنا كتحجزون كتدقفون أتوم وترهم تقبلوا دما كي مزقناكم كنحلف دسايب لنا نايلو مارستون كم وترو سفحنا قداسن وانا وني كون مبار نايلو مارستي علمنا كم تغيير زلا جميرنا أبزوبانا بزع مكيارات له مچم كنا تتكاتل وتلهم ممليسو إن تراسنا إن تبلاشوني سخيزلو قند حن اسكبتي عبيت حيلتات إذن عبيت حيلتات دما قطعوا ترجم تزيبلو بتزاوري نتكبابينا نسأل وزليو مجمريا نزياس كان يجمر. Carney wants to create the world's largest trade alliance, which does not include America. Edward Lawrence at the White House. Edward, I'm sure President Trump is not happy with this. Yeah, let's just say it has the attention of the White House. A White House official pointing out to me that 80% of the Canadian population lives within 100 miles of the U.S. border, and 75% of the Canadian exports come to the United States. That official also adding that it's in Canada's best interest to improve trade relations with the United States rather than fight sheer economic growth. The Canadian Prime Minister so far, though, going the other direction. مرحنا كندا أمريكاويان زسنبد سقم توسيد له again أمريكاويان أبزبنا دونالد ترامب فوكس نيوز يقوم تسمع زلهم أتوم ناي ملحس ناي دونالد ترامب ويونتي دونالد ترامب زدليون سمع زدلين زاربو channel يوم زيوم كندا ننوي حوان كوك بعب علان كهرموان دحر مزنا كندا أزياد عموم سقم توسيد الله مسدما كاب أمريكا وزاي مس أوروبان مس جابانن مس كالا علاماتن ناي نقد ديل كتجبر نا أمريكا دما يس قربيتنا يقوم مساهم بزح متأثر نيرنا دحر حجقل مساهم كن كيدا يدلنينا مغنياتكم ناتكم سقتنيا مخان حدا جايو تبلو مالا ناي كندا وسانة دما أمريكا انتاي صبايا كم زلو قداماي ملكت نتي شقات مزخل كنتات كارتا قربا فنجال مسنجلنا يلوم زجهروا لازنبر كندا قربيتهم زخنت هاجري listen this is very very interesting news أبزوان زي Prime Minister ناي كندا قليل سباي كونن لدونالد ترامب دما بكونا تنبي بولو تهديد اللي كاني فقرة اللي كاني وسانة سقم تنترايز اللي كا listen carefully. We seem to be living in a simulation because guess who's talking about strategic autonomy? Canada, the same Canada that was joined at the hip with America, the same country that was once called America but polite. Well, now they want a divorce. Their Prime Minister Mark Carney is calling for strategic autonomy, and his first mission is to build weapons in Canada. Carney has unveiled a defense industrial strategy, and it has one main philosophy. Build at home wherever possible. If you can't build, then find a partner to co-produce, and if you can't co-produce, then buy from outside. كمتري وزلهم تعميد كادة دحر أمريكا مخاد زبنو عبكعيو إذا زربازيا كاب كندا كتبقس كلا نبزح سبات أسن بيدان أقر ريمان يزلا مغنياتو إذا معربا وعلم ويون أمريكا دحر كالا يكونات علم زهانت صوتو وطبعاو متأسسار ويون أباسس أنقع حقرات مهنات تزلع على درجانا يتم التأسسار أمونغ أمريكان كندا نينيرو سيزي مس أمريكا زلع على متأسسار كتقبرن دحر خوين كاكب أبد نزتكس كندا أمريكا زونا برزم دناي زياتن كنا أصلا زي كلا ينزب على نير أنت يبلا له برايم مينستر ناي كندا ياخلنا بس قداي زي سلازي بزتخالنا متن زد لينا بعدنا نسرح نسو زي كالت غينو بارتنر كون مشارك تكبر مسكال يسرح نسو زي كالت غينو دما تفعل عليه عينات طبابات كتفتر كتكلال لك زي ندولين تايو صقعتنيا مخان مولو بمولو اب حدا هاجر ولاونا أمريكا شما ما يتقسم نيجن ولاونا بأمريكا تسقعنا كن كيدي بلان ولو تا جيم تشينجرز بلو هذا لوجن تايا كندا ريسورس ريتش هاجري صقعتات بزع زلو هاجري إذا صقعتات زجد إن كنداويان فلوي نجر ناي مزتاي عم فتير لا ما يفلتني معناته ملو بملو أمريكا هم تقاس أورجيرو مسلو زنبرو أمريكا قدام يتتجوزو دحرينا بكالز غينيرو هجين حادك ننفسو زحسبلو زماناتنا سلازلنا نزس أقاتات ناتهم وسيدهم نتا أمريكا حمد لله تتقبر زنبرت قديفهم نابي أوروبا أكشت ويم زلو أوروبا شدش ميتشع دي ولا شو عاد ميتشع I don't know كني ميتشع حزب الله مليون حزب الله وايفلتني أبزع حجي just tell me كمنا أمريكا تبيغو زعبز بيزلو سلازي إذا حزبنا أوروبا بقمة إتقا نابي أوروبا بقى تاكشت على زخل أوروبا دما بحنت نجار يوم زفلتو أقاتات يبلو من
ስለዚህ እቲ ክቡር ዝኾነ ናይ ኣሜሪካ ካብ ምግዛእ እሞኻ ኣሜሪካ ከም ድሌቶም እናጎጠየቶምን እናቆንጥወቶምን እናሃረመቶምን ካብ ዝገዙ ነታ ካናዳ ኣሜሪካ ተሰራጥያ ዘላ ቀንዲ ካብ ካናዳ ክንገዞ ኢና ነዳዲ ይኹን ኤነርጂ ይኹን ካልእ ነገራት ይኹን ካናዳ ዘለዎ ነገራት ካብ ካናዳ ንሕና ኤውሮጳ ቀጥታ ክንገዞ ኢና ካናዳ ድማ ምስ ኤውሮጳ ብወታደራዊ ይኹን ብካልእ ምትእስሳር ክትገብር እያ ብቁጠባ ይኹን ምትእስሳር ክትገብር እያ ዝብሉ ዘለው እዚ ማለት ድማ ኣሜሪካ ቁፅፅር የብላን ኣብዚ ቦታ እዚ እዚ ድማ ንኣሜሪካውያን ሓውሲ መርዲ እዩ ኮይኑ ተሰሚዕዎም ዘሎ መጀመርያ ቀድማ ኣቢልና እውን ሰሚዕና ነርና ኢና ኣሜሪካ ካናዳ ወላ ብምክልኻል ካብ ኣሜሪካ ክትፍንተት ትደሊ ከም ዘላ እዚ ድማ ናይ መወዳእታ ነዛ ርእሲ እዚ በዚያ ጌርና ክንውዳእ ኢና because this is very very strange. Significant boost to defence spending. The budget for defence research will rise by 85% over the next 10 years to reduce Ottawa's reliance on US arms sales. Mr. Carney said Canada can no longer sustain its dependence on its southern neighbour. Canada's armed forces testing to see if the country is ready for a very cold war as the nation prepares to boost its investments in military and security infrastructure. The army is conducting drills in Canada's far north in order to improve its ability to act in the Arctic. The conditions are really challenging, but I think ከም ትሪእዎ ዘለኹም ብዓይኒ ወታደራዊ ክረአ ከሎ ካናዳ ነፍስና ክንክል ኣለና ክትብል ከለኻ ብኣፍካ ወይ እውን ኣብ ኦፊስ ተገቲርካ ከምኡ ክትብል ጥዑም እዩ ንነፍስኻ ምኻል ማለት ግን ብዙሕ ዋጋ ዝሓትትን ብዙሕ ኢንቨስትመንት ዝሓትትን ብዙሕ ፃዕሪ ዝሓትትን እዩ ስለዚ ወታደራዊ ቅልፅምናትካ ክሳብ ዘይሕየልካ ንልኡላውነተይ ክሕልየ ናፅነተይ ክሕልየ ናተይ ምርጫታት ክገብር እየ እንድሕር ኢልካ ዝሰምዓካ ሰብ የለን ብፍላይ ኣብ 2026 ኮንካ ክትሪኦ ከለኻ ወታደራዊ ቅልፅም እንተዘይብልካ ቁጠባኻ ትርጉም የብሉ ቁጠባኻ ብዝኾነ ይኹን መንገዲ ክንኖ ዝኽእልን ዝኾነ ሰብ ክዝውሮ ዝኽእል እዩ ምክንያቱ ቁጠባን ባጤራን ካልእን ወታደራዊ ቅልፅም እንተሃሊካ ጥራይ እዩ ኣብ ከምዚ ሕጂ ዘለናዮ ፈጣን ዝኾነ ቅልጡፍ ዝኾነ ናይ ሓይሊ ምንቅስቃሳት ንሪእየሉ ኣብ ዘለና ሓይሊ እንተዘይብልካ ሓይሊ ድማ ኣብ ካልእ ግዜ ኣብ ግዜ ሰላም ሓይሊ ቁጠባ ጥራይ ኣብ ግዜ ሰላም ሓይሊ ክበሃል ከሎ ቁጠባ እዩ ኣብ ግዜ ኩናትን ዕግርግርን ግን ሓይሊ ዝበሃል ብትክክለኛ ሓይሊ ማለት እዩ ስኻ ሓፂናዊ ወታደራዊ ሓይሊ ማለት እዩ ስለዚ ወታደራዊ ቅልፅምካ ክትገብር ድሕሪ ኮንካ መንእሰያትካ ናብ ውትድርና ክኸድሎም ሓያል ዝኾነ ወታደራዊ ዲስፕሊን ከተማዕብል ኣለካ ገጅፍ ባጀት ናይቲ ቁጠባኻ ናብ ምክልኻል ክሰድድ ኣለካ ንኩሉ ኩነታት ናይ ሃገርካ ልኡላውነትካ ብሰማይ ብምድሪ ብባሕሪ ብኩሉ ክሕልወልካ ዝኽእል ድማ ሓያል ሰራዊት ከተዋፍር ክትክእል ኣለካ እዚ ድማ ነዚ ብምቾት ዝተበከለ ምዕራባዊ ሕብረተሰብ ከቢድ እዩ ክኸውን ብጀካ ኣሜሪካ ሚልዮናት ሰራዊት ዘለዋ ወታደራት ዘለዋ ካልኦት ሃገራት ወታደር ገለ ከምዚ በቃ ኣብ ሆሊውድ ፊልም ትሪኦ እምበር ከምዚ ኣገዳሲ ናይተን ሃገራት ኮይና ይስማዓካኒ ነይሩ ሕጂ ግን ንድሕሪት ተመሊስካ ባክ ቱ ቤዚክ ዝብልዎ ኣብቲ መሰረት ክትመፅእ ኣለካ ወታደራዊ ቅልፅምካ ሓያል ክኸውን ክኽእል ኣሎ እንኳላይ ቁጠባኻ ስለዚ ሃገራት ኤውሮጳ ከምኡ ድማ ካናዳ ናብ ኣሜሪካ ተፀጊዐን ዝኸዳ ዝነበራ ዘይዋፅእ መንገዲ ምዃኑ ተረዲእዎን ነናተን መንገዲ ክገብራ ይፍትና ኣለዋ ጉድላክ ጥራይና ክንብለን ንኽእል እዚ ግን ፅቡቅ እዩ ኣሜሪካ ቀንዲ እተን ፈተውትናታ ካብ ኣክልፍንተታ ተጀሚረን እያ ምናልባት ኣሜሪካ መስመራ ክትሕዝ ትኽእል ካብኡ እንተዘይወፅኡ እቲ መስርሕቲ እንተዘይ ተፈፂሙ እዚአን ተሓሚተን ደድሕሪ ኣሜሪካ ዝኸዳ ሃገራት ብከምኡ ክቕፅላ ተኮይነን ኦፍኮርስ ንሳተን እውን ኣብ ከመይ ደረጃ ድን ከምኡ ዝውስና ዘለዋ ፍሉይ ልቦና ስለዝመፀን ወይ ፍሉይ ጥበብ ስለዝረኣያ ኣይኮናን እኮ ንበዓል ኣሜሪካ ክትበልዐን ስለዝጀመረት እያ ክትበልዐን ኢላ ስለተበገሰት እዮም ከምኡ ዝገብሩ ዘለዉ ሓንቲ ነገር ግን ክበርሃልና ዘለዎ ኣሜሪካ ነዚኦም ሃገራት ካናዳ ይኹን ኤውሮጳ ሪኣቶም እያ ፅቡቅ ከምዚ ሕጂ ዘለዎ ድኹም ወታደራዊ ዓቕሚ ንክህልዎም ምርጫ ናይ ኣሜሪካ እዩ ነይሩ ብፍላይ ንኤውሮጳ ድኹም ወታደራዊ ዓቕሚ ንክህልዋ ምርጫ ናይ ኣሜሪካ እዩ ነይሩ እምበር ኤውሮጳውያን ብዙሕ ግዜ ሓሲቦም እዮም ኣብ 2000 ጀሚሮም ፈረንሳይን ጀርመንን ሓያል ናይ ኤውሮጳ ወታደራዊ ቅልፅም ንክሃንፁ ስዒሮም እዮም ኣሜሪካ ግን በቲ ዘለዎ ቁጠባዊ ጭወዳ በቲ ዘለዎ ኔቶ ስለ ዘለኩም እንታይ ኢኹም ካልእ ሰራዊት ሃንፁ ክንዲ ናይ በይንኩም ትገብሩስ ኣብ ኔቶ ዘይትገብርዎ እናበለት ነቲ ሓሳብ ናይ ኤውሮጳ ናይ ነፍሳ ወታደራዊ ቅልፅም ንከይትሃንፅ ቀንዲ ዓንቃፊት ዝነበረት ኣሜሪካ ነይራ ስለዚ ንኤውሮጳ ፅቡቅ ጌራ ተጠቂማትላ ኣብዚ ሕጂ ድማ ኤውሮጳ ንዓታቶም ብዙሕ ረብሓ ክተምፅኣሎም ኣይትኽእልን እያ ምክንያቱ ምስ ቻይና ክገጥሙ እንተኮይኖም ናይ ኤውሮጳ ወታደራዊ ቅልፅም ሓጋዚ ይኮነን ስለዚ ኤውሮጳ እንተኺልኩም ነፍስኩም ምስ ራሻ ዘለኩም ንራሻ ጥራይ ሓዙለይ እያ ክትብሎም ሕጂ ንስኻትኩም ወታደራዊ ቅልፅም ብኔቶ ገለ ጌርኩም ንራሻ ሓዙለይ ኣነ ግን ዘለኒ ምስተን ፓሲፊክ ዝበሃላ ጃፓን ድዩ ደቡብ ኮርያ ድዩ ንካልኦት ሃገራት ኣብ ዘለዋ ፊሊፒን ድዩ ካልኦት ሒዘ ንቻይና ከዳኸም ክፍትን እየ
أبقى طبعا تخينوا ما مساي تخونوا سخاتكم قالوا تجراتهم مساي يخونوا نتشاينا خنا داخلنا أزيد مثل بلانا أمريكا كندا جن أبزو قد دايزي كسب حجة عمتنا نغير نيرنا نحنا جن نرب حل سلزي لنا رأينا نتشاينا وتصلوا تخليهم هنا جن نتشاينا سلية بالله بس تشاينا خنا جن ندلينا يربح الناس اللي سخنة بس أوروبا ممكن نجرينا كم تسخاتكم تجبروا زلهم تراي كنا نجبر زبل أتحساس عن رلنا أمو داتا زو قد دايزي نابيك بتعيو كن رينا أمريكا جن سقي لقطريهم تخلي مثلا في لين كندا أبزي مانرو دكتورين أبزو لولو زلوا أبدركو خيط ناتهم كاب أمريكا استفنتته كتبا خجبر زغلو نأمريكا زجدفة من قدك خيط زغل كف قد زغلي مثلا زي تحرق جنبار خون كله مسفتو تازجات ما زلوا اتقندي وعي كوينا زبها زلوا دما نسمع prepared to strike Iran as early as this weekend, sources are telling CNN. But President Trump, who has privately argued for and against strikes, has yet to make a final decision on what to do. This comes amid a significant U.S. military buildup in the region with another aircraft carrier strike group on the way, and Iran bracing for possible strikes as new satellite images show rapid fortification at several Iranian nuclear facilities with concrete and large amounts of soil being used to bury key sites. As new satellite كم نريد زلنا أبزي زمت زلو قدام السنبت دومي إلى أسرت تشعت حموس مدرين دحر قوينو زلو ورز دايس لومي حموس هالو أبزن زمت أكل تسلست معلتا زلوا بزي من قدنا يزوم زربا أمريكان إيران كتحرما كم تخلي زبحال زلو سلزي نزي زبحال زلو نمتك بارد ما زي تعدنا وتهدراوي عقمي أبتكبابي أنك ساقيسا خمزلاينا نرزلنا بكمون إيران اتكونتات نعوس لزمس زلو إيران ون زمسلا زاغلا مدلاوات تقبر كم زلا يوزن الجرزلو انتاي مالوت يزي بخمي من قدي أمريكا نزاها قرق تهرمات خل نزبل استفلا لي سيناريوس ويون أقبابات متقعد قايدو لزغل قمقامات كبوهب جميرو له 13th of January, President Trump said to the opposition in Iran, hold on, help is coming. We all wondered what he meant. And on the 22nd of January, he said there's a massive armada off the coast of Iran. Well, it wasn't so much an armada, but it was the carrier strike group based on the Abraham Lincoln. And that's a pretty powerful carrier strike group, and that's been there since more or less the end of January. But now there really is something to talk about, which is that the Gerald Ford, another carrier strike group, is just sitting off Gibraltar. It's there at the moment. It will probably go through the Strait of Gibraltar tonight, and if it chooses, it could be off the coast of in the Eastern Mediterranean within about. انتايم زبلو زلو عبزي اتي نأمريكا وتهدراوي منقسقاسات ني مفرره تراي دي كونس نمتقعتي استدالو يمثل ام بال بصيحم الله اذا دما متقعت نختكايد امريكا زدليوا انفراستراكچر بمولو اداليا كم زلا يزبال زلو زي مالت ني ايران اب حصير غزي كسعراوي وكتحرما زي كونت مدب زلو اوف كورس نسوس دليو زلو قلطف زخونه متقعت كايد زدل زلو جن بزحات حبريتاتات كم زغلصو زلو نيران اب حصير غزي حريمكا ادبع ነገር ክትገብራይ ትኽኒኻ ስለዚ ቀጻልነ ዘለዎ ኩናት ክትካየድ ከም ዝኽእል ንዑ ምክልኻል ንምግባር ድማ ገጅፍ ዝኾነ ወታደራዊ ምንቅስቃሳት ጥራይ ዘይኮነ ገጅፍ ዝኾነ ኤር ዲፈንስ ሲስተም ምክልኻላት ናቶም ይሕይሉ ከም ዘለዉ ይዝንገር እዚን ትሪዎን ዘለኹም ነፈርቲ C-130 ዝበሃላ ነቲ ኤር ዲፈንስ ሲስተም ናቶም ንምዕባይ ብዙሕ ምንቅስቃሳት ይገብሩሉ እዚ ድማ ነቲ ወታደራዊ ማዓስከራት ናቶም ምክልኻል ክገብሩሉ ሎ ምክንያቱ ኢራን ኢላ ክትርኢ ትኽእል ከም ቬኔዙዌላ ከም ዘይኮኑ ገምጊሞም bringing air defense assets to American bases all over the region. So quite likely what the Americans have been doing is strengthening the air defense of all of their facilities in case of Iranian retaliation once an attack begins. And the third element is that data and forensics have been looking at the movement of American aircraft in recent days. And the thing that's most interesting about this, they've got lots of fighters in place. But if we look at some of the maps that we have been able to create, then we can see that they've got lots of air-to-air tankers. And so here, on the 16th of February, we track أبزون كم زبلو زلو بزح ملكتات يرلو نتيز بحال زلو كينات أبقربا غزيه كايد ويدليو خم زلو زيد ما انتايو هذا إذا نفرتزين اير ديفنس سيستم ببزحيان كساقسا خم زلوان أب عمان زلوان بيز أب قطر زلوان بيز أب البيت دبال أب UAE أب سعودية أب كويت أب كله كله زلوهم مدبرات قد تارجتنا إيران كون كم زغل سلازي من أبو حيال زخونة إير ديفنس سيستم ناتهم ببزحي كقمتو كخلو لو منتان نتينا إيران قبر ملسي نفسهم نمكل خال مالتيو سلازي زين نفرت زين نعوزن كساقسا خلوها كخونا خلوها كالو دما إيركرافت تانكرس بحالا دما تنفرتي
ኣብ ሰማይ ከለዋ ነዳዲ ክመልኣ ኣለወን ከጥቅዓ ከለዋ ንነዊሕ ክፀንሓ ስለ ዝኽእላ ነዳዲ ንዕዐን ንምምላእ ድማ ነፈርቲ ፍሉያት የድልይዎም እሳተን እውን ድሮ ይመፃ ከም ዘለዋን ኣብ ኣገደስቲ ቦታታት ዝበልወን ቦታ ይሕዛ ከም ዘለዋ እዮም ዝነግሩ ዘሎ ስለዚ ከምኡ ናይ ስለያ ሓበሬታ ዝዘርግሓ ነፈርትናቶም እውን የምፅሎ ይብሎ ስለዚ ነዚ ኩሉ ሓበሬታ ኣኪብካ ክትሪኦ ከለካ ናይ ኣብ ሓፂር ግዜ መጥቃዕቲ ክካየድ ከም ዝኽእል እዩ ዘተንብህ ዝብል እቲ ሲናሪዮ ፕላኒንግ ናቱ ስለዚ ኣብ ሓደ ግዜ ኩሎም እዚኦም ዓይነት ቫሪያብልስ ወይ እውን ነገራት እንድሕር ኣኪብካዮም ኣብ ሓፂር እዋን መጥቃዕቲ ክካይዱ መደብ ከም ዘለዎ እዩ ዝነግር እዮም ዝብሉ ዘለዉ ብርግፅ ኣሜሪካ ንኢራን ፃውጡ ክገብሩላ ኣብ ሓፂር ግዜ ሓደ ዲል ንክትገብር እውን ክኸውን ይኽእል እዩ ዝብሉ ኣለዉ ግን at the end of the day ኣብዚ ሕጂ ኮይና ክንሪኦ ከለና ንኩናት ምድላዋት ዝያዳ ከም ዝመስል እምበር ንኔጎሲዬሽን ከም ዘይኮነ እዩ ዘተንብህ ኣብዚ እዚ ከምዚ ኢሉ እናሃለዎ ከሎ ካልኦት ሃገራት እዚ ኩናት እዚ መን ይደልዮ ኣሎ መን ከዓ ይደልዮን ዘሎ ኣብዚ ስምዑ Virtually every country in the Middle East, except maybe the UAE, which is pretty closely allied with Israel, but virtually every other country in the Middle East, plus the Chinese, plus the Russians, want this war to not happen. The only country that really wants it to happen is Israel. As we've talked about, the Americans really don't want this war. Trump doesn't want to fight a war against Iran. He's being pushed down this road by the Israelis. እዚ ኩናት እዚ ፕሮፌሰር ጆን መርሻይመር ካልኦት ዓበይቲ ፖለቲካውያን ትንትንቲ ናይ ኣሜሪካ እንታይ እዮም ዝብሉ ዘለዉ ኩናት ናብ ኢራን ተገዲዳ እያ ተኣትዎ ዘላ ኣሜሪካ ኣይትደልዮን እያ እዚ ኩናት እዚ ማንም ድማ ዝደልዮ የለን ብጀካ እስራኤልን ኢራን እቲ ኢማራት ዝበሃል ምስ እስራኤል ዳርጋ ሓደ ኮይኑ ስለ ዘሎ ኣብዚ እዋን እዚ ይብላ ኣሎ ብጀኮም እዚ ኩናት እዚ ቻይና ኣይትደልዮ ራሽያ ኣይትደልዮ ሃገራት ዓረብ ኣይትደልዮ ስዑድያ ኣይትደልዮ ቱርክ ኣይትደልዮ ኢቨን ኣሜሪካ እውን ኣይትደልዮን እያ ኣሜሪካ ዶናልድ ትራምፕ ብእስራኤል ተገዲዱ ከይፈተወ እዩ ናብዚ ኩናት እዚ ዝኣቱ ዘሎ ይብላ ኣሎ ስለዚ እዚ ኩነታት እዚ ኣብዚ እዋን እዚ ንኣሜሪካ መን የመሓድራ ከም ዘሎ ኢንዳይረክትሊ ዝደሊ ዘሎ እዚ ኩናት እዚ ንኣሜሪካ ረብሓ ዝበሃል የብሉን ክሳራ ናቱ ግን ብዙሕ እዩ ኩሉ ኩነታትና ናብ ክሳራ ዝወስድ እዩ ዋላ ሓንቲ ረብሓ የብልና ካብዚ ነተንያሁ ጥራይ ነዚ ኩናት ዝደልዮ ምናልባት በዛ ኩናት እዚኣ ጥራይ እውን ክዓርፍ ዝኽእል ኣይኮነን ኔክስት ናቱ ድሮ ድሕሪ ኢራን ድሕሪ ወዲቓትሉ ኩናት ቀሪቡ ስለ ዘሎ እታ ካልይቲ ትርኩም ምዃና ነጊሩ ኣሎ ስለዚ እዛ ምስ ወደቐት እውን ልክዕ ከምዚ ሰዳም ሁሴን ክወጥቀሉ ከሎ ድሕሪ ሰዳም ሁሴን ከባቢ ኢራቅ ናይ ሰዳም ሁሴን ናይ ኢራቅ ምስ ወደቐ ኩሉ ሰላም ክኸውን ኢሉ ዝሕሱ ዝነበረ ድሕሪኡ ናብ ኢራን ቀይሩ ናብ ሊብያ ቀይሩ ናብ ሱርያ ቀይሩ በቃ ኩሉ ግዜ እናቀየረ ንኩናት ጥራይ ሕልምናቱ ስለዚ ሕጂ ድማ ቱርክያ ዝብል ኣብነት ኣምፅኦም ኣለዉ እዚ ንሪኦ ዘለና ክሳብ ክንደይ ኣሜሪካውያን ከላግፁሉ ጀሚሮም ኣለዉ ነዚ ጉዳይ እዚ በተ ፈቲኻ ፀሊኻ ኣሜሪካ ዘለየቶ ትገብር ሃገር ምዃና ስለ ዝረኣና ኣብዚ እዋን እዚ ከመይ ይስምዖም ኣሜሪካውያን ወይ እውን ኣሜሪካውያን እንታይ ይብሉ ብዙሕ ኣገዳሲ ይኮነ ቢካዝ ፈትዮም ፀልዮም ነቲ ጉዳይቲ ክገብርዎ ኣለዎም ዳትስ ኤግዛክትሊ እንታይ እዩ ካብኦም ዝፅበ ዘሎ ፍሉጥ እዩ ስለዚ ሓንቲ ቪድዮ ነራትኒ if I can find it ፈቲኹም ፀሊእኩም እዚ ኩናት እዚ ንዓና ስለ ዘርባሕና ክግበር ኣለዎ ኢሎም ብግዴታ የግብርዎም ከም ዘለው ኣብዚ ስምዕዎም እቲ ኣሜሪካን ከመይ ሪያክት ይገብርሉ is the new Iran. Erdogan is sophisticated, dangerous, and he seeks to encircle Israel. We can't close our eyes again. You insane idiots. I just love that there's just like no applause. Like he stops as if there's going to be applause. He's like, Turkey is the new Iran. You just imagine if I like, what? Okay, so Turkey's going to be the next Iran. And then once they take out Turkey, what do you think is going to be the next Iran after that? Germany? What do you think is going to be the next Gaza, the next Palestine? All of Europe, if I had to guess? America itself? Suddenly the... እዚ ሚድያ ናይ ኣሜሪካ ከም ትሪእዎ ዘለኹም በቲ ሓሶት ናይ እስራኤልን በቲ ምትላል ናይ እስራኤልን ከም ዝሰልቸዎም ኢና ንርኢ ዘለና እዚ ኣብ ኣሜሪካ እስራኤል ክሳዕ ክንደይ ማኒፑሌት ገይራ ኣብ ዘይደልይዎ ኩናት እትዎም ከም ዘላ ኣብ ዘይረብሕሉ ንኣሜሪካ ዘይርብሕ ኩናት ኣትዮም ሓደጋ ቁጠብኦምን ዕድኦምን ንሰማይ ይፍንጀር ኣሜሪካ ድማ ኣክንዲ ኣብ ዘርባሓ ቦታ ኣተኲራ ትኸይድ ኩናት ዝፀልኡ ሰባት ኣይኮኑ እዚኣቶም እውን ጀነራሊ ምስ ኢራን ዝግበር ኩናት ግን ረብሓ ዝርአ ረብሓ የብሉ ንዓና ባህልቲ እዮም ስለዚ ኣብ ረብሓ ዘይብልና ስለምንታይ ክንዲዚ ፀጋታት ነፍስስ ኣለና እዩ ተዘዛርቦም ዘሎ ወል ፈቲኻ ፀሊኻ እቲ ኩነታት ነዚ ይመስል ኢራን ከንታይ ዳ ትገብር ኣላ ስቕ ኢላ ድያ ክፅበዮም ድሕሪ ኢልና ድማ ኢራን እውን ነብሳ ንሳ ትኽእሎ ዘበለ ትገብር ኣላ
Iran says it's drafting a framework for future talks with Washington on its nuclear program. That follows indirect talks with the US in Geneva. But while Iranian officials were talking, Iran's Revolutionary Guard was doing this in a key global trade route. Military drills, announcing on Tuesday the temporary closure of the Strait of Hormuz. Now, this came after the start of live fire exercises, which began a day earlier. Analysts say it's a clear demonstration of strength from Tehran amid a growing US military build-up in the Middle East and threats from the US President Donald Trump of consequences if Tehran fails. كم نريد زلنا إيران دما درجات مرجع مس أمريكا تزراريب كاكمت زخل بزح نجار كم زي اللي تردع أب أدلاي بوتا تزبلته وتهدراو لممد تجبر كم زلان أبت وتهدراو لممد ما راشا وانت أتياتو خم زلاي زين الجرزلو أبت تجس أبدا كفال وش ما تحرموز بهالدما وتهدراو لايف برتا كويسا وتهدراو لممد تجبر كم زلا تلممد ما أبزو كيناتزي نتي وتهدراويان مدبرات ناي أمريكا تراي كتحرم زي كونت نزل مسمر ناي نقدي كتحرمو مخانان أقدر ستقوين دما نزن هجرات عرب ناي نداد بوتأن كتحرمو كم زخونتون ينقريو انتهي مالتيو أما وداتا إزو كيناتزي ني إيران نصور نقريو ريجيم تشنجي نتي سرعتنا مغيار زقبر زلو كيناتي سلازي ناي موتن حيوتن يوقع خقبر ناي موتن حيوتن مالت ناي موداتا كيناتي خقبر سلازي كل تأسوار زلو كتك عملو مخانيز نقر زلو نيران تعينت انوات فترة لا كالار سوينو نساتهم زلوهم كتقميهم اسرائيل ديهم كهرمو نتهم بيزاتنا امريكا ديهم كهرمو نتن هجرات عرب مقابريا زخونا زلو حنسابنا حوارون كمزي ديسكلا ديهم كقبرون we will see إيران جن سئلا إذا كتبيا زبل calculation جن أبتن ريو زلنا calculation سيلا they are going to use كلنا تزلهم عقمي كتقملو مخانوم يزن قرزلو أبزو قدايزي تشاينان راشان ولا كوكات تاو دقافي بنتو ديالو نيران أجوخي أبقون نخلنا أجوخ الزبل كما عينت منفس جن يبوا معلوية سلازي إذن ريو زلنا أبزي كبابي دارجة 3% ندادنا علمنا زنك أساقسلو وشمتنا يحرمو الزبهان نوعو بلوك كتقبر مخانان نقول تبانا علمون كتربشو أكال نايت كالكوليشن نا إيران مخانيز نقرزلو أمريكا برقص نداد سلات شيء ولا تتعاطوي نداديا كتكسبلو كم تخلي يزرع زلو سلازي كم در يزلنا كتب عالم كربشيو سلامنا عالم كربشيو هجرات عرب بما بكاس ليتيا بلنن مهنياتو إيران كابز بوت هذا إذا كينات تتلعيلو نا أمريكا أب أمريكا واشنطن دي سي ونيويورك كتحرم عقمي بالله عقم زلوا نسرائيل كتحرم نسرائيل ونكره كاس لزغل بغاتا كتحرم تخل إذن فيتا زلوا قطر إلكا UAE إلكا سعود عربي إلكا كويت إلكا maybe عمان بقى كندينا عمان زي شراويت هاجر نتشم قلنا بزح تسعر زلان عمان كندينا كهرموا مساتهم زقارب زمدنا زلوا تنكالود جن تارجت دين ولا قبع السعودية ني إيران كترم عند لنا يقولون تلو أمودا سرعتنا إيران كودق مخانو تفليتهم جن نزوم هاجرات عرب كم حرام يزبل calculation يلن that's why دما أبفر زلوا مساتهم زخانة 10% ندادنا علمنا سوري كابزي زبقس إذا مسمر زي تتعاصي دما كتبنا علمنا نحصير وانديو معرتي نوحاتنا يتكينات كربش مخانيهم زنو قرزلو سلازي إذا كينات زي دما بقاتا سلوا كلوي firepower on its way. According to an Axios report, at least 50 fighter jets, F-35s, F-22s and F-16s are heading to the region. On the other hand, Iran's military drills are further intensifying. Iran and Russia will be conducting joint naval drills in the Sea of Oman and the northern Indian Ocean on Thursday. And this comes just days after Iran's Revolutionary Guard staged exercises in the strategically vital Strait of Hormuz. كم نريد لنا درجة تفاتتنا توم لعلي دايبلو أمزاز متأزلو معلتات كرأي تكونتات نتايكو قبريوم تسفان قبر أبلبوم تماليسوم ناب سلام كأت وجن بتزلو نريد لنا كونتات تقولون كوينات كاب ساعات كاب معلتنا معلتي إن حي لي خيط كم زلو يزن الجرزلو and yeah I mean تكوينات كبر حم يزر ملو زلو نحنا جن دليتنا بهجنا سلاميو إذن رياض لنا جن بقى تسلوا مسكرنا أفريقيا زلويو مسكرنا أفريقيا زلو بوليتيكا باودر كيك دبلو زلو نايكوينات تفنجار كونتات كوين زلو كرايسيس جروب بلو فورين بوليسي بلو لا ايكونوميست بلو everybody أبزي بزعبا ناي بوليتيكا ناي عالم دزارب أبكرنا أفريقيا أبو كوينات مسألة يمزلو زلو إيرترا إثيوبيا نيوم دما زبلو إيرترا زغونا من قصاص جبريل لانجن إتو كوينات تي معرتنا إيران ناي جلنز بحالو زلو أبي إيرترا
ኢትዮጵያ ዝገብሮ ዘሎ ወታደራዊ እንቅስቃስ ኩናት ከመግስ ከም ዝኽእል ዝንገር ዘሎ ናው ነዚ ክልቲኡ ከነተሓሓዞ ክንፍትን ኢና ምክንያቱ ዘተሓሓዝ ነገር ስለ ዘሎ let's go Years of renewed war. Both the locals and the international community are concerned. They are worried that the history might repeat itself. And what has stoked these concerns is the troop mobilization in Tigray. The Ethiopian federal troops and rebels from the Tigray People's Liberation Front, the TPLF, have massed along the border. Now, according to reports, the two rival troops have positioned themselves. ከም ንሪኦ ዘለና ኩናት ኣብ ቀርኒ ኣፍሪቃ ኩናት ኣብ ሰሜን ኢትዮጵያ እቲ ኩናት ብቐዳማይ ገጽ ዝዝረብ ዘሎ ኣብ ከባቢ ትግራይ ክካየድ ዝኽእል ንኩናት እዩ ዝዝረብ ዘሎ ብርግጽ ኣብ ትግራይ ጥራይ ምባል ነቲ ሚድያ ወገን ኤርትራ ወገን ብልጽግና ንዘሎ ይኹን ኣዳኸርቲ ናይ ብልጽግና ከምኡ ድማ ወላ እውን ነቲ ናይ ትግራይ ሓይሊ ኩናት ናይ ትግራይ ምስ ብልጽግና ወይ ምስ ኢትዮጵያ ጽቡቕ ኣቴንሽን ናይ ሚድያ ኣየምፅን እዩ ስለዚ ኩሉ ግዜ ኣብታ ዘረባ ኤርትራ ክትሕውስ ኣለካ ቢኮዝ ኤርትራን ኢትዮጵያ ንኩናት ይዳለዋ ኣለዋ ዝብል ዘረባ ሓደ ካብቲ ቀንዲ እቲ ማሕበረሰብ ዓለም ዝደልዮ ኢንተርናሽናላይዝድ ዝኾነ ክራይሲስ ስለ ዘስምዕ ነዚ ዝያዳ እዮም ዝብህግዎ ስለዚ ኤርትራ ኣብቲ ናይ ኩናትን ወረ ኩናትን ብቐጥታ ኣትያ ከም ዘላ ኢና ንርኢ ዘለና እዚ ብሓደ ብክራይሲስ ግሩፕ ዝበሃል ዘሎ ጥራይ ዘይኮነስ ብብዙሕ መንገዲ ዝወፅእ ዘሎ ኣብዚ እውን ሓዋዊስና ክንሪኦ ምክንያቱ እቲ ኣገባብ ናይቲ ኩናት እንታይ ከም ዝመስል ቀዳማይ ገጽ ናይቲ ኩናት ከመይ ክኸውን ከም ዝኽእል እዚኣ ስሙ መንግስቲ ኢትዮጵያን ሓይልታት ትግራይን ኣብ ዶባት ክልል ትግራይ ተኣኪቦም ከም ዘለው ኣጃንስ ፍራንስ ፕረስ ሓቢሩ ብመሰረት ትካል ዜና ፈረንሳይ ኤኤፍፒ ዘውፅኦ ፀብጻብ ወተሃደራት ፌደራል መንግስቲ ኢትዮጵያን ሓይልታት ትግራይን ኣብ ዶባት ትግራዮም ተኣኪቦም ዘለው ጀርመናዊ ማዕከን ዜና ዶይቼ ቬለ ዘዘራርቦም ተንተንቲ ፖለቲካ ትግራይ ከም ዝገለጽዎ ድማ ኣብ ትግራይ ዘሎ ወጥሪ እናተጋደደ መጽእ እዩ ኣብ ዶባት ትግራይ ወተሃደራዊ ምንቅስቃሳት ከም ዘሎን ህዝቢ ሰላም ንክሕሉ ኣድላይ ፀቕጢ ንክግበር ድማ ፀዊዖም ወተሃደራዊ ምንቅስቃሳት ኣብ ዶባት ትግራይ ኣመልኪ ምዕራባውያን ዲፕሎማት ብምጥቃስ ማዕከን ዜና ኣጃንስ ፍራንስ ፕረስ ኣብ ዘውፅኦ ፀብጻብ ወተሃደራት ፌደራል መንግስቲ ኢትዮጵያን ሓይልታት ትግራይን ኣብ ዶባት ትግራይ ተኣኪቦም ኣለው ኢሉ እዚ ናይ ክልቲኦም ወተሃደራዊ ሓይልታት ኣብ ከባቢ ዶብ ማዕዶ ምስፋር ኣብቲ ዞባ ዳግማይ ኩናት ከይውላዕ ስጋት ዘሕዲሩ ከም ዘሎ ድማ ገሊጹ ስሙ ክግለጽ ዘይደለየ ሓደ ዲፕሎማቲክ ምንጪ ምዕራባዊ ሃገር ንኣጃንስ ፍራንስ ፕረስ ከም ዝገለጾ ሰራዊት ፌደራል መንግስቲ ኢትዮጵያ ናብ ዶብ ትግራይ ምጽጉዑ ሓይልታት ትግራይ እውን ናብቲ ዶብ ንኽጽጉዑ ኣገዲድዎም ኣሎ ክብል ገሊጹ ኣብ ትግራይ በዓል ሞያ ሕግን ሰንታን ፖለቲካን ዝኾነ ኣይቶ ሙስጠፋ ዓብዱ ንዶይቼ ቬለ ኣብ ዝሃቦ ቃል ድማ ኣብ ትግራይ ዘሎ ኩነታት መሰከፍ ከም ዝኾነ ገሊጹ ኩነታቱ ኣዝዩ ዘፍርሕ እዩ ሰራዊት ምክልኻል ፌደራል ኣብ ኩሎም ዶባት ትግራይ ተኣኪቡ ዘሎ ስለዚ ኩናት ዘይተርፍ ዘምስሉ ነገራት ይረኣየለው ኢሉ ብመሰረት ስምምዕ ፕሪቶሪያ ፌደራል መንግስቲ ዶብ ናይ ምክልኻል ሓላፍነት ኣለዎ ይኹን እምበር ፌደራል መንግስቲ ክገብሮም ዝግብኡ ነገራት ኣለዉ እዚ ኩነታት ዘርእየና ዘሎ ንኩናት መበገሲ ዝኾኑ ምክንያታት ናይ ምድላይ ኩነታት ይክብል እውን እቲ ተንታኒ ወሲኹ ገሊጹ ኣሎ ኣብ ወንበር ውድብ ዓረና ትግራይ ኣይተ ዓምዶም ገብረስላሴ ብወገኑ ኣብ ትግራይ ዘሎ እዋናዊ ኩነታት ኣዝዩ ኣጸጋቢ ምዃኑ ገሊጹ ኣሎ ከም ትሪእዎ ዘለኹም እቲ ኩናትን ወረ ኩናትን ኣኽር ናይ መወዳእታ ደረጃ በፂሕሎ እዚ ኣልያንስ ፍራንስ ዝበሎ ክኸውን ከሎ ካብኡ ብዘይፍለ ድማ ካልእ ሓደ ዓብዪ ዎርኒንግ ናይ ኩናት ድማ ስምዑ በጦርነት አፋፍ ላይ ናቸው ሲል ኢንተርናሽናል ክራይሲስ ግሩፕ አስታወቀ። የጥናት ቡድኑ ውጥረቱ ወደ ቀጥተኛ ጦርነት ለመቀየር የሰከንዶች እድሜ ብቻ ቀርቶታል ብሏል። ኢትዮጵያና ኤርትራ በጦርነት አፋፍ ላይ መሆናቸውን በስጋት ትንተናው ያመላከተው የግጭት ጥናት ቡድኑ 25 ገጽ በሚሸፍነው ሪፖርቱ የሁለቱ ሀገራት ጦርነት ህዋት ያለበት መሆኑን አመላክተዋል። ብልጽግና የኤርትራ ጦርና ህዋት በጦርነት አፋፍ ላይ ናቸው ያለው የጥናት ቡድኑ የቀጠናው ስጋትና የዓለም አቀፍ ማህበረሰብ ጥሪ በስፋት ተንትኗል። በሰሜን ኢትዮጵያ በትግራይ ክልልና በጎረቤት ኤርትራ መካከል ያለው ውጥረት እጅግ አደገኛ ደረጃ ላይ መድረሱንና ቀጠናው ዳግም ወደ አስከፊ ጦርነት ሊያመራ እንደሚችል ዛሬ የካቲት 11 ቀን በወጣው አዲስ ሪፖርት ያስጠነቀቀው ኢንተርናሽናል ክራይሲስ ግሩፕ ጦርነቱ ከተጀመረ ማቆም የማይቻል ነው ሲል ገልጾታል። ይህ ስጋት የመጣው በሰሜን ኢትዮጵያ ተከስቶ የነበረው ደም አፋሳሽ ከም ንሪኦ ዘለና ብርግጽ ማሕበረሰብ ዓለም ደወል ናይ ኩናት ወይ እውን ናይ ተጠንቀቁ ጠጠው በሉ ናይ ዝብል ደወል ብተደጋጋሚ ኣብ ላስት ሚኒት ይዛረብ ዘሎ ኣብ ናይ መወዳእታ ሰዓታት ኣብ ዝመስለሉ ዘሎ ደረጃ እዩ ዘሎ። ስለዚ እዚ ኩናት እዚ ብልጽግና ነቲ ኩናት እቲ ብኩሉ ዓቕሙ ተበጊስሉ ከም ዘሎ ኢና ንርኢ ዘለና። ዳርጋ 70-80 ሚእታዊት ናይቲ ብልጽግና ሰራዊት
ናብ ሰሜን ገጹ ተንቀሳቂሱሉ እዮም ዝብሉ ዘለዉ ስለዚ እዚ ማለት ዝርከቡ ሓይሊ ኣኪቡ ናብ ኩናት ናይ ትግራይ ወይ እውን ኩናት ናይ ትግራይ ዳይ ዝበሃል እምበር ሓደ ካብቶም ዓበይቲ ወታደራዊ መራሕቲ ናይቲ ናይ ብልጽግና ጀነራል ኣበባው ታደሰ ዝበሃል ከም ዝበሎ ኢሎም ኣውፂኦም ዝነበሩ ኣብ ትግራይ ናይ ሓፂር መዓልታት ኩናት ከካይዱ እዩ እቲ መደብ ዘሎ ንሱ ጥራይ ግን ኣይኮነን ነዚያ ብግልፂ ሕፅር ዝበለ ኩናት ኢና ክንገብር መዲብና ኣለና ዝበለ ስምዕዎ ኣብዚ ፀገም ናይ ትግራይ ጥራሕ ፀገም ኣይኮነን ናይ ሙሉ ኢትዮጵያ ፀገም እዩ ከም ተወርዱ ኢኹም ክትሓስቡ ዘለኩም እምበር ፅቡቅ ነገር ኢኹም ትገብሩ ዘለኹም ኢሎምና እዮም እዚ እውን ሓደ ሓይሊ እዩ ስለዚ በዚኣቶም ኩሎ መቀናጅና ኣብ ትግራይ ኩናት ነትርፈሉ ዕድል ዓብይ እዩ እናቀረበ ድማ ይኸይድ ኣሎ ዋና ዕላማና እዚ እዩ እንድሕር ኩናት ዝግበር ኮይኑ ግን ብናቶም ድሌት ብዝኾነ ይኹን መንገዲ ክተርፍ ዘይፈቅዱ እንተኮይኖም እቲ ዝግበር ኩናት ብጣዕሚ ሓፂር ብንእሽተይ ዋጋ ዝፍታሕ ክንገብሮ ኣለና ከምዛ ሰማዕኩም እያ እቲ ኩናት እዚኣ እታ ስትራቴጂ ዝብልዋ ዘለዉ ሶም እቲ ኩናት እቲ ኣፈጨለ ኮይኑ እቲ ህወሓት እዩ ከበግሶ ዝደሉ ዘሎ ንሱ ዘይብሎ ኮይኑ ድማ ሓፂር ግዜ ከም ዝውዳእ ኩናት ክንገብር ኣለና ዝብል ፈኸራ እዩ ሕጂ እቲ ታክቲክ ዝብልዎ ዘለዉ እቲ ብልፅግና ክኽተሎ ዝሓስቦ ዘሎ ዝበሃል ዘሎ እንታይ ክገብሩ እዮም ዝፍትኑ ዘለዉ ዝበሃል ብዝተኻለ መንገዲ ነቲ ኩናት ሓፂር ንክኸውን ክገብርዎ እንታይ ማለት እዩ እቲ ጀነራል ኣበባው ታደሰ ኢልዎ ዝብልዎ ዘሎ ቅልጥፍ ኢሎም ነቲ ወታደራዊ ማዓስከራት ናይ ስትራቴጂካዊ ቦታታት ናይ ትግራይ ሓኒቆም ክሕዝዎ ይትመደብ እዚ ሓያል ዝኾነ መጥቃዕቲ ገይሮም ወይ እውን እንተኾነ ህወሓት ፈሪሁ ነቲ ኣሎ ዝበሃል ስትራቴጂካዊ ቦታታት ኣብ ትግራይ ዘሎ ናይ ብልፅግና ሰራዊት ከም ዝኣትወ ንምግባር ክግበር እዚ እንድሕሪ ተዘይተኻኢሉ ኩሉ ዓይነት ኣፅዋርን ሓይልን ክንጥቀም ኢና ዝብል ዘሎ እቲ ዕላማ ድማ ንህወሓት ቀልጢፍካ እንድሕሪ ስዒርካ ብዙሕ ካልኩሌሽን እዩ ዘሎ እቲ ሓደ ካልኩሌሽን ኣብኡ ዝበሃል ዘሎ ቀልጢፍካ ነቲ ብልፅግና ክስዕሮ ነቲ ሰራዊት ናይ መን ኢኻ ትብሎ ናይ ህወሓት ሰራዊት ወይ TDF እንድሕር ክስዕሮ ክኢልካ ኣሳምሽንስ ወይ ግምታት ናቶም እየ ዝብለኩም ንዑ እንተስዒርካ እቶም ኣገደስቲ ቦታታት ናይ ትግራይ ስለትቆፃፀር ነቲ ህዝቢ ትግራይ እውን ኣብ ጎንኻ ስለ ትገብሮ በቲ ሓደ ምርጫ ድየ ገለ ክገብር ብላብላ ኢሉ ናይ ስልጣን ዕድሚኡ ከናውሕዩ በቲ ካልእ ድማ እቲ ቀንዲ ዕላማ 600 ወይ 700 ሰራዊት ናቱ ናብ ክልል ትግራይ ወይ ናብ ትግራይ ዘፀግዖ ዘሎ ንተጋሩ ንምስዓር ጥራይ ኣይኮነ እንታይዳ ዝያዳ ናብ ኢትዮጵያ ናብ ኤርትራ ክገብሮ ዝደሊ ወራር እዩ እዚ ኩሉ እናገበረ ደኣ ንሰራዊት ንፋኖ ከመይ ገይሩ ኣሚኑ ገዲፍዎ ዘሎ ንዝብል ድማ ወል እቲ ስትራቴጂ ናቱ ከም ዝብልዎ ዘሎ ንስማዕ እዩ እቲ ፕላን ናቱ ነዚ ይመስል አንድ የተወሰኑ ሰዎች ሲያወሩ የተሰማ ነው አብይ ሲነግራቸው የተሰማ ነው ነገሯቸው እንደገና ያወጣ ነው ክልሉ የአማራ ክልል ፋኖ ቢቆጣጠረው ለጊዜው እዛ ያለው ሰራዊት አስወጥቼ ሰሜን ነው ወስዳለሁ ቅድሚያ የምሰጠው ሰሜንን ነው ሰሜንን አደቃለሁ ሰሜንን ገጥማለሁ አማራ ሰሜን ማለት ትግራይና ኤርትራ ማለት ነው አማራን ግን ፋኖ ይቆጣጠረው ለጊዜው ተመልሼ እነዛን እንትን አድርጌ ተመልሼ ጠራርጌ አጠፋዋለሁ ነው የሚለው እና ማለት እዚህም እዛም መጣል ስለማይቻል ማለት ነው እና ጦሩን ወደ ሰሜን ነው አስወጣዋለሁ ስለዚህ ከምዛ ንብላ ዘለና ያ ታክቲክ ትበሃል ዘላ ክልል ኣምሓራ ቀዳማይ ስትራቴጂ ናቱ ዝነበረ ዝሓለፈ 2 ዓመት ንፋኖ ቅልጥፍ ኢሉ ክሕምሽሽ ክልተ ሰሙን ኢሉ ከይዱ ናብ ክልል ኣምሓራ ትዝክርዎ ኮይንኩም ነቶም ማሕበረሰብ ዓለም ክልተ ሰሙን ሃቡኒ ነዚ ፋኖ ዝበሃል ዛንታ ክገብሩ የሽዑ ነቲ ናይ ትግራይ ኩነታት ከወዳድኦ እየ ግን መጀመርያ ነዚ ናይ ፋኖ ክሕምሽሸ ኢሉ ተበጊሱ ካብ ውዕል ፕሪቶሪያ ምስ ተመልሰ ክልተ ሰሙን ዝሓሰበ 3 ዓመት ቀሪቡሎ 3 ዓመት ምብፅዑ ጥራይ ኣይኮነን ጠቕላላ ሰራዊት ናይ ብልፅግና ንፋኖ ክስዕሮ ይከኣል እንተይኮነ ፋኖ ፀብለልትነት ናቱ ኣረጋጊፁ ስለዚ ኣብ ከምዚ ኩነታት ኢትዮጵያ ናበይ ገፃ ክትከይድ ትኽእል ንማንም ክውድእ ዘይከኣለ ሕጂ ድማ ናይ ኣፉን ዕርበቱን ናብ ኤርትራ ከይዱ ኣሎ ስምዕዎም እንታይ ኩነታት ኣብ ኢትዮጵያ ዘሎ ሁሉ ነገር ወደ ጦር ግንባር በሚል ከፍተኛ የሆነ ንቅናቄ እያደረገ ነው እንግዲህ በየቀኑ የምናየው በየቀኑ የሚዘገቡት የምንዘግባቸው ክስተቶች ሁነቶች የዛ ኪሳራ ውጤት ነው የሚሆኑት እንግዲህ አንድ ጊዜ ያነሳን ይመስለኛል በፖለቲካ ሰዎች ፖሊ ክራይሲስ የሚሉት አለ ፖሊ ክራይሲስ በአማርኛ ዘርፈ ብዙ
ኪሳራ ማለት ነው። አንድ ያልሆነ እንደ አቅጣጫ የሌለው ኢኮኖሚ ብቻ ሳይሆን የፖለቲካ ማህበራዊ ጉዳይም በውትድርናውም በሁሉም አቅጣጫ አንድ መንግስት ሲከስር ፖሊክራይሲስ ይሉታልና ከም ንሪኦ ዘለና እዚ ኩነታት ኣብ ኢትዮጵያ ኣብ ዘበነ ብልፅግናን ኣብን ኢትዮጵያ ሓደ ዓይነት ፀገም ኣይኮነን ዘለዋ ኢሉ ፖሊክራይሲስ ኩሉ ዓይነት ፀገም ዘለዎ ሃገር እያ ይብላ ኣሎ ፐርፌክት ስቶርም ይብልዎ ገሊኦም ብኩሉ ዝተዋሃደ ህቦብላ ማለት እዩ ናይ ፖለቲካ ፀገም ኣሎ ወታደራዊ ፀገም ኣሎ ቁጠባዊ ፀገም ኣሎ ማሕበረሰባዊ ፀገም ኣሎ ኤትኒካዊ ፀገም ኣሎ ሃይማኖታዊ ፀገም ኣሎ ዩ ኔም ኢት ኣብ ኢትዮጵያ ዘየለ ፀገም ከንታይ ኣሎ እዚ ከምዚ ኢሉ ከሎ ኩሉ ፀገምን ብድሆን ዘለዎ ሃገር ኣነ ሓንቲ ክንጥንቀቕ ኣለና ዝብሎ ጥዑይ ሰብ ከም ዘይብላ እታ ሃገር ወይ እውን ብሓደ ጥዑይ ኣእምሮ ዘለዎ ሰብ ትመሓደር ዘላ ሃገር ኣይኮነ look at this እዚ ሰብ እዚ ብፍጹም ዝግድሶ ኣነስ ኣብ ኣእምሩ ብዙሓት ሰባት ደንቆሮ እዩ ኣርሒቁ ይሓስብን እዩ ኩነታት ናይ ነገራት ኣፋኺስካ ናይ ምርኣይ ክእለት ኣለዎ ዘሎ ፀገማትን ሽግርን ብዕምቆት ክርድኦም ዝኽእል ሰብ ኣይኮነን ዝደልውን ሰብ ኣይኮነን ይብሉ በዓል ጀዋር ካልኦት ምሁራት ኢትዮጵያ they're absolutely right ሓቆም እዮም እዚ ሰብ እዚ ፍጹም ኣብ ናይ በይኑ ዓለም ዝነብር ዘሎ ሰብ እዩ ከምዚኦም ዓይነት ሰባት ድማ ተቐደም ለባም ከሎ ወይ ከዓ ተባዕ ከሎ ንበሎ ጌታቸው ረዳ ኢሊ ከምዚኦም ዓይነት ንሽተይ ኣእምሮ ዘለዎም ሰባት ኣብ ዓብ ቦታ እንተጌርካዮም ዓብ ፀገም ክፈጥሩልካ ዝኽእሉ እዮም እዩ ዝብል ዘሎ because this guy ነዛ ዘላ ናይ ሎሚ ዘላ ኢትዮጵያ ዘመሓድር ዘሎ he doesn't care እዚ እጂ ኣብ ሓደ ቦታ ናይ ወለጋ ማለት እቲ ሸነ ኦላ ዝቋፀሮ ቦታ ኸይዱ ኣብኡ ድራማ ይገብር ኣሎ ገለ ፕሮጀክት ናይ ኮሪዶር ልምዓት የልምዕ ኣለኹ እዩ ዝብል ስለዚ የልምዕ ኣሎ ድያ የልምዕን ኣፍኮርስ እቲ ከተማ ብምሉ ልቺ ተወላሊዑ ገለመለ ማልመም ገለገለ ስራሓት ዝሰርሕ ግን እንታይ ዓይነት ፀጥታን ሰላምን ዝበሃል ዘይገድሶ መራሒ ምዃኑ በዚኻ ትፈልጥ ስለዚ ነዚ ንሱ ዝገብሮ ዘሎ ሸው ድሕሪ ናይ ቱርክ መራሒ ኣብ ሃገርካ ሰላምን ርግኣትን ኣምፅእ ኣብ ቀርኒ ኣፍሪካ ዝኾነ ይኹን ኩናት ክግበር ኣይንደሊና ዝብል ተሪር ዝኾነ መዘረባ ምስምዑ ነዚኦም ኩሎም ናቱ ኣዳኸርቲ ዝኾኑ እንኮላይ ንበዓል ጌታቸው ረዳ ሓዊስካ ኣብቲ ከተማ ከም ዝዞሩን ተሃገር ሰላም ከም ዘላ ኩሉ ናይ ምዕባለን ግስጋስን ጉዕዞ ከም ዘሎ ንከምስል ይፈቲኑ ግን ናይ ኣብ ነገር ኩሉ ነገር ዘይሰልጦ ምክንያቱ ነቲ ሚድያ ንሱ ጥራይ ኣይኮነን ዘለዎ እቶም ካልኦት ሓይልታት እውን ኣለው እዮም ንኣብነት ነዚ ዝገብሮ ዘሎ ኦላ መግለፂ ውፅኡ ነይሩ እንታይ ኢሉ ውፅኡ ነይሩ ኣብ ድራማ ይገብር ከም ዘሎ እዚ ድራማ እዚ ድማ ብሕማቅ ክውዳእ ዝኽእል ድራማ ከም ዝኾነ ሓደ ካብቲ ኢሎሞ ዝነበሩ ፅሑፍ ኣውፅኡ ነይሩ እቲ ኦላ ወይ ከዓ እቲ ኦሮሞ ሊበሬሽን ፍሮንት ዝበሃል ሓደ ፅሑፋዊ ኣርቲክል ኣውፅኡ ነይሩ እንታይ ኢሉ ውፅኡ ነይሩ ኣብይ ኣሕመድስ a visit to Walaga. Nazi gu'zonat in Walaga zgabare ilom tom fano tom ola utsiyomos shana utsiyomos na bormalati. Ntazizalo after being warned against regional destabilization by the Turkish president yesterday, Abiy Ahmed staged a visit to selected corners of Walaga this morning. The purpose and the messages are be Erdogan type or Erdogan ናይ Turkey ሰላምን ርቃትን ኣብ ሃገርካ ግበር ኣብ ቀርኒ ኣፍሪካውን ምንጭ ናይ ዘይርቃት ኣይትኹን ኢሉ ስለዘጠንቀቆ ይመስለኒ ሓፊሉ ሓደ ሓደ ሸው ይገይሩ እዮም ዝብሉ ዘሎ ኣብ ወለጋ ኣብ ሓደ ኮርነር መፅኡ ዝገበሮ ሸው ይብልለው by showing ability to travel to Walaga ናብ ወለጋ ክንቀሳቀስ ከም ዝኽእል ንኸሪ he wanted to manufacture the illusion of authority in Oromia. No Oromia comes Oromia abidu comes as he has been repeatedly demonstrated secretly arriving by a helicopter into a tightly security endeavors proves nothing he intends. Sometimes بهليكوبتر مغا بحيال تستوادده نحسير ساعات زغبر شو غيرو كمز تملسي زنغر زلو even ابز بوتاز كم دليتو نخغبر كم زي يفقدولو he thought to pay lip service to peaceful resolution again እንደገና ካለ ድማ ሰላም ከም ዘሎ ናይ ሰላም መንፈስ ክፈጥር ከም ዘልን ዘርኢ ሸው ንኽገብር ይፈትኑ ነይሩ again እቶም ኣብቲ ቦታቲ ንሕና ኢና ነዚ ቦታ ዝንቋፀሮ ዝብል እዮም ንብልፅግና ነዚ ሸው ናትካ ነዚ ድራማ ናትካ ሸውሃት የብልናን ዝብልዎ ዘለው
ከም ንሪኦ ዘለና ብተደጋጋሚ ከምዚ ዓይነት ሸው ዝገብር ሃገር ኣብ ኢዱ ከም ዘላ ንኩሉ ነገር ተቆፃፂሩ ከም ዘሎ ጥራይ ዘይኮነስ ናይ ሰላምን ልምዓትን መደባት ከም ዘለዎ ንኸርኢ ዝገብሮ ዘሎ ሸው እዩ እዮም ዝብሉ ዘለዉ በት እዚ ሰብ እዚ ናይ ድራማ ሰብ እዩ እንድሕሪልኩሞ ድራማ ዝኽእል ሰብ እዩ ብፍፁም እቲ ሃገር ተንቆልቁላላ ትፈርሳላ ዝብል ድማ ዘገድሶ ከም ዘይኮነ ኢና ንርኢ ዘለና በረድየን ደብደደይ ኣብኡ ኮይኑ እውን ናይ ሰላምን ናይ ምርድዳእን መንፈስ ወይ እውን ፃውዒት ከም ዝገበራ ብስምዕዎ ወለጋ ጠላቶች ተነስተውብናል ብለዋል። አትበጥብጡን አታደናቅፉን ሲሉም ምልጃም ማስጠንቀቂያም አቅርበዋል። ምክትላቸው አቶ ተመስገን ጥሩነህ ደግሞ ጌታቸውን የለውጡ ትሩፋት ነው፣ አብይን ደግሞ የማይተኛ የማያንቀላፋ እያሉ ሲያቀርቡ ነው የተሰሙት። የብልጽግናው ፕሬዝደንት ቅርብና ነባር ተላላኪዎቻቸውን ይዘው ወደ ወለጋ ቄለም እና ምስራቅ እንደዚሁም ምዕራብ ወለጋ አካባቢዎች ተጉዟል። ስልጣናቸውን እንዲነጥቁ የተነሱ ጠላቶች መኖራቸውን እያጣቀሱ የሩቅ ጠላት ያሏቸው ደግሞ ከፋፈሉን አባሉን በማለት እየከሰሱ ጦር ከም ትሪእዎ ዘለኹም ኣብዚ ቦታ እዚ ኸይዱ እቶም ፀላእቲ ስራሕ ከልዮምና ንምዕባለ ናይ ተዓዲ ንኸይንገብር ዝዕንቅፉና ዘለዉ ፀላእትና ዘበገስዎ ዝብል ድራማታት ኩሉ ግዜ ዝጥቀም ሓንቲ ነገር ኣላቶ ትሕማቕ ትፀብቕ ተንቀሳቐሳ እዩ ከምኡ ድማ ነቲ ኩሉ ዝገብሮ ምንቅስቃሳት ድማ ብቪድዮ ፊልም ናይ ምግባር ክእለት ኣለዎ። እዚ ሕጂ ሓያል ደረጃ ናይ ፕሮፓጋንዳ እዩ። very very powerful tool of propaganda ይፈልጥ እዚ ድማ አብይ አሕመድ ብመሰረቱ ፖለቲካዊ መጻጻናቱ ናይ ፕሮፓጋንዳ መራሒ ነይሩ። እዚ ኻንታዩ ኣብቲ ኢንሳ ከሎ ብዋኑ ነጊሮምና ነይሮም እዮም ነዚ ንደይ ፈልጥ ዳይ ክፈልጥ ክሕበር ዝኽእል እምበር እዚ ሰብ እዚ ብመሰረቱ ናይ ፕሮፓጋንዳ ክኢላ እዩ ነይሩ። ሓሶትን ፕሮፓጋንዳን እታ እንኮ ፔጅናቱ እንተተገይራ ኮይና ዛ ዶክትሬት ኣለኒ ዝብላ በዛ ዓውዲ እዚኣ ጥራይ ክትከውን ትኽእል እምበር ነዚ ነገር እዚ ሊቃውንቲ ናይ ሓሶትን ናይ ሸፈጥን ናይ ምትላልን ስራሕ ሓደ ካብቶም ሞየን በዓል እውን ሓሳዊ በኢትዮጵያ ውስጥ ግንባር ቀደም ሐሰተኛ መረጃ አመንጪ አከፋፋይ ጠቅላይ ሚኒስትር አብይ አህመድ ናቸው። በግላቸው ከቀን ውስጥ ከ5 እስከ 8 ሰዓት ፌስቡክ ላይ የሚያወሉ ዲፓርትመንት ፌስቡክ ባለፈው በኢንሳ በኩል ኦፕሬት ያደርጉ የነበሩ ሰዎችን ዘግቷል። ናይ ሓሶት ሊቃውንቲ ኣብዚ ሃገር እዚያ ናይ ብልጽግና መራሒ አብይ አሕመድ እዩ። ስለዚ እቲ ኢንሳ ዝበሃል ናይ ናሽናል ኢንተሊጀንስ ወሬቨር ድብልዎ ናይ ስለያ መደበር ቀንዲ ስራሕ ናቱ ኣብ ባይታ ዘሎ ስለያ ገለ ጥራይ ዘይኮነ ኣብ ሶሻል ሚድያ ከመይ ጌርካ ስእሊ ወይ እውን ኢሜጅ ሽምን ዝናን ናይ አብይ አሕመድ ንላዕሊ ይመፅእ በፍንጫ እዚ ኻንታዩ ነፍሲ ወከፍ ሻካ ተኸሎ ጥራይም ዘይስእልዎ እምበር ነፍሲ ወከፍ ምንቅስቃስ ናቱ ብቪድዮ ብሃይ ኳሊቲ ቪድዮ ተሰሪዑ ብኩሉ ዓይነት መጋየፅን መፀባበቕን ፎቶሾፕ ተቐናቢሩ ብዝለዓለ ናይ ሚድያ ፑሽ ድፍኢት ድማ ኣብ ንሰብ ከይፈቶ በፍንጫ ከም ዝርዮ ክገብርዎ ኣለዎም። ስለዚ ኣብ ዝኸዶ ምስ ህዝቢ ውህደት ከም ዘለዎ ኣብ ጉዕዞ ምዕባለ ይሳተፍ ከም ዘሎ ናይ ምዕባለን ናይ ፅቡቕ ህይወትን ኣብነት ከም ዝኾነ ንዘርኢ ነቲ ኢሜጅ ናቱ ንምፍጣር በቃ ብናይ ብሓቂ ፉል ታይም ስራሕ ናይቲ ሚድያ እዚ ትሪእዎ ዘለኹም ሸው ንምፍጣር እቲ ህዝቢ ግን ጠቕላላ አሚን look at this guy ነዚ ሰብ እዚ ክትርኢ ከለኻ ከምዚ ዓይነት ንሱ ዝገብሮ ዘሎ ስኢል ኣበይ ኢኻ ትሪኦ መሲልካ ከም በዓል ስዊዘርላንድ ከም በዓል ኔዘርላንድስ ስዊድን ገለ ዝኣመሰሉ እንታይ ማለት እዩ ሰላምሲ ዝሰልችዎም ሃገራት ብሰላም ዝሰልችዎም ሃገራት ዝገብርዎ ነገር እዩ ብብሽክሌታ ምኻድ ድዩ ገለ ማለት እዚ ኤክስትሪም ሌቨል ናይ ሰላምን ርግኣትን ምስ ሃለወካ ዝረአ ነገር ኢና ንርኢ ዘለና ሓደ ድሮናት ናቱ بتخكل حزب الزسرات يا زلوا I mean I'm gonna give a report نسبة بشكلتا enjoy قبرالو درونات ناتون أسوار ناتون دما أبز خدو انتاي قبرالو كريكمي سلازي كمز عينات مراحين عند رزالنا كمز عينات مراحي بفتو مورال زبال زي بلو نهزبو بعلو زت فزلو look at this listen to this one sorry ዛዝ በአማራ ህዝብ ላይ የሚፈጽመውን የድሮን ጭፍጨፋ እንደቀጠለ ነው። በተለይም በሸዋ የትምህርትና የጤና ተቋማት መውደማቸው፣ ተማሪዎች ላይ ተከታታይ ጥቃት መፈጸሙ ቁጣን ቀስቅሷል። የብልጽግና መከላከያ ሰራዊት በሚፈጽመው የድሮን ጭፍጨፋ በርካታ ትምህርት ቤቶችና የጤና ተቋማት መውደማቸው በቀጠለበት ሁኔታ በንጹሃን ላይ የሚደርሰው እልቂት በየዕለቱ በመጨመር ላይ ነው። የአፋብን ሸዋ ጠቅላይ ግዛት እዝ አገዛዙ በንጹሃንና በመሰረተ ልማቶች ላይ የቀጠለው የድሮን ጥቃት በጦር ወንጀል የሚያስጠይቀው ነው ብሏል። በየትኛው ከም ትሪእዎ ዘለኹም ድሮናት ናይ ብልጽግና ጸላእቲ ኮናን ዝሓርማ ወይ እውን ንጸላእቲ ናቶም ክስዕራ ይተራእያን ኩሉ ግዜ ድሮናት ናቱን ቴክኖሎጂ ናቱን ህዝቡ እዩ ዘባድም ሃገሩ እዩ ዘዝዕኑ ስለዚ
إذا زترفو مراحي أب نسو ببشكليتا ناي سلام ملكت كفترنا فتنو قلو سراويتو نتقراي كجفوت هادراو مكساسي قبر كم زلو علم ملو دما نعبو كوينات أبتفرحلو زلا ترجمون لهم علم ملو بزعبا بلتسقنا كبقسو زخل كوينات أبتقراي انت عينت سلوا كفتر خلنا تبهلا قلو أبا محرا دما نقوهم مشيتن تعتقرصنا يتعدي هزبي سيفيلاويان أبتعدي يموتون يقوصلنا بزلو ولو جزي بفصم سخف زبلو مراحي كم زي كوني كمزع عينت سكفتا زي مهلاوني حدا مراحي دما حدا كابتي دشاقلنا علمنا المحبرة سب علم دشاقلنا بنتلو نايزم مراحزي بفصم بسبعونت ناي سبعونت منفس زي بلو بمخانو اتا حدقا درجة حدقاناتو ازيو كبيديو سلازي بداي بلتسقنا درونات فلو جنبار سيران ويون اردف ريسانا يفلتانين دايدا سيفيل قتيلن حزب ጨርጭፈን ወይውን ንሱ ንሕና ንሪዮ ዘለና ሰራዊት ናቱ መዓልታዊ ኣብ ዝኸዶ ዝማረኽ ኣብ ዝኸዶ ኢዱ ዝህብ I mean let me give you ሓደ ክልተ ክሳዕ ክንደይ ሰራዊት ናቱ where was that latest ናይ ወታደራዊ ግንባራት ዝብልዎ ዘሎ ድሓን እዚኣ ክበክሞ እቲ ወታደራት ናቱ እንታይ የጋጥሞም ኣሎ ናይ ፋኖ ሪፖርት ዝገበርዎ ከረየብክሜ that's why ድማ ድሮናት ናቱ ንህዝቢ ከሰራጥያ ተበጊሰን ዘለዋ ዝብልዎን ዘለው ስለዚ እዚ መራሒ እዚ ኣብ ዓውደ ኩናት ንዝኾነ ይኹን ክስዕር ዘይክእል ኣብ ዝኸዶ ድማ ናይ ክሰዓርን ክዋረድን እንተደይ ኮይኑ ዝኾነ ይኹን ውፅኢት ከምፅእ ዘይከኣለ እዩ that's why ድማ ኩሉ ግዜ ሓያል ዝኾነ ወታደራዊ ቅልፅም ናቱ ንህዝቢ ናቱ ንምጭፍጫፍ ኣብ ሲቪላውያን ንምህራም ዝጥቀመሉ ዘሎ እምበር ብፍፁም ለውጢ ከምፅእ ዝኽእል ወታደራዊ ምንቅስቃስ ክገብር ዘይራናዮ አቤላታ ቪዲዮ I can't find it now give me a second ጉዳይ እንገባለን በአማራ ክልል ያለው ወቅታዊ ሁኔታ በተመለከተ በእጅ የሚገኙትን መረጃዎች እንድታካፍለን እድሉን እሰጣለሁ መልካም መሳይ እንግዲህ በማዕከላዊ ጎንደር ልክ እንደ ደቡብ ጎንደሩ በርካታ ቦታዎች ላይ ውጊያ እየተደረጉ እንደሚገኙና መነሻውን ከጭልጋ ወረዳ ጫንድባ ከተማ አድርጎ ወደ ጣቁሳ ደልጊ አቅጣጫ ሲጓዝ የነበረ ያገዛዙ ጦር በአብዛኛው መደምሰሱን መረጃዎች ያመላክታሉ የአማራ ፋኖ ብሔራዊ ንቅናቄ ጎንደር ጠቅላይ ግዛት በጌምድር ክፍለ ጦርና ዞብል ጃኖ ክፍለ ጦር ጥምር ኃይል መንገድ ላይ ተቆርጦ የተከበበ የአብይ አህመድ ጦር በከፍተኛ ሁኔታ የተደመሰሰ ሲሆን እታ ጉዳይ አባይታ ክትከውን ከላ ነዚያ ትመስል ሰራዊት ናቱ እንትርፎ ናይ ምምራኽን ኢትካ መሃብን ምህዳምን ሞትን ካልቁም ነገር ዘይንርየሉ ዘለና ሰራዊት ፈኸራ ናቱ ግን ካብ መዓልትና መዓልቲ እናዛየደ ይኸይድ ኣሎ ትፋኖ ድማ ሓደ ካብቲ ናይ ፋኖ ስራሕ ኮይኑ ዘሎ ነዚ ሰራዊት እዚ ዕምሩ ንምሕፃር ሞራሉ ንምድኻም ከምኡ ድማ ዳርጋ ሓንቲ ክገብር ዘይክእል ሰራዊት ምዃኑ ንኢትዮጵያ ንብልፅግና ንኢትዮጵያ ንምርግጋፅ ንዓለም ድማ ሰራዊት እዚ ከምፅኦ ዝኽእል ፋይዳ ዘይብሉ ከም ዝኾነ ፅቡቅ ገይሮም እዮም ዘረጋግፁ ዘለው ስለዚ ብልፅግና በዚ ደረጃ ስዕረት መዓልታዊ ሰራዊቱ ክማርኽን ክጭፍጨፍን ዝውዕል ዘሎ ዳርጋቲ እንታይ ክገብር ጀሚሩ እዮም ዝብሉ ዘለው ብሓቂ እዚ ሰራዊት እዚ ዘሕፍር ሰራዊት እዩ አሏቸውን አርሶ አደሮች እንደዚሁም ማንኛውንም አርሶ አደር ቤት በመግባት የተቀመጡ እህሎችን ያወጡ የሚደፉበት ሴቶችን የሚደፍሩበት በጣም አስነዋሪ ተግባር እየፈጸሙ ያሉበት ሁኔታ ድል ያደረጉ ሳይሆን የተሸነፉን በመምጣታቸው በኪሳራና በተስፋ መቁረጥ የሚያደርጉት እና የሚወስዱት እርምጃ እንደሆነ በግልጽ የሚታወቅ ነው ሂስትሪ ወዘለኹም ቫይራል ኮይኑ ዘሎ ቪድዮ እዩ እንታይ ስኻ ሰራዊት ናይ ብልፅግና ኣብ ክልል ኣምሓራ ብዝወርዶ ዘሎ ስዕረትን ውርደትን ተስፋ ስለ ዝቆረፀ ኣብ ልዕሊ ህዝቢ ኣምሓራ ፋኖ ዘይንስኹም ኢኹም ትምግብዎም ዘለኹም ዘይንስኹም ኢኹም ትሕግዝዎም ዘለኹም ናበለ ስለ ዝብል ዘሎ ኣብ ሓረስቶት ኣትዩ እኽሎም የፍስስ ገዛውቶም የፍርስ ደቂ ኣንስትዮ ይዕምፅ ኩሉ ፀገማት ዘሎ ብዓለም ድማ ኣብ ልዕሊ ህዝቢ ኣምሓራ ይገብር ኣሎ እንታይ ዘርእየካ እዚ እቲ ኣብ ኤርትራ ዝፍፀም ዝነበረ ግፍዒ እዩ ዝድገም ዘሎ ስለዚ ሓደ ሰራዊት ሃገራዊ ሰራዊት ዘይኮይኑ ዓሌታዊ ሰራዊት ኮይኑ ናይ ዓሌት ኣጀንዳ ዘለዎ እንድሕር ኮይኑ ኣብ ካልእ ቦታ ክኸይድ ከሎ ዝፍፅሞ ተግባር ነዚ እዩ ስለዚ እቲ ትማሊ ኣብ ክልል ትግራይ ከምዚ ተፈፂሙ ሰራዊት ኤርትራ ከምዚ ገይሩ ዝብሎ ዝነበረ መን እዩ ዝገብር ሪል ታይም ኤቪደንስ ኢና ንርኢ ዘለና ኣብ ኩልነት ዝተመርኮሰ ጭብጢ ኢና ንርኢ ዘለና ናይ ብልፅግና ሰራዊት ኣብ ክልል ኣምሓራ ብቪድዮ ዝተቐድሐ ኣብ ገዛውቲ ናይ ኣምሓራ ኣትዩ ዝገብሮ ዘሎ ስርቅን ዘመታን እሱ ጥራይ ዘይኮነ ከዓ ኢንጆይ እዮም ዝገብርዎ ዘሎ እዚ
ሕርሻዊ እቶት ናይ ህዝቢ ኣምሓራ ናይ ሓረስቶት ኣምሓራ ከምዚ ገይሮም ብምብታንን ብምብልሻውን ዝወራዘ ዘሎ ሰራዊትና ንርኢ ማለት ኣብ ትግራይ ድማ ቀተልዎም ብረት ከይከሰርኩም ኣጥፍዎም ኣቃጽልዎ ተዓዲ ዝብል ዝነበረ ብቪድዮ ዝተቐድሐ ሰራዊት እዩ እዚ እቲ ሰራዊት ኣለኒ ናበለ ዝፍክረሉ እዚ ሰራዊት እዚ ነቶም ሰባት ረኺቡ ሕማቅ ክገብር ቪድዮ እንተደይ ተቐዲሑ ገይሮም እዮም ተኢሎም ካትጠራጠረሉ ኣይትጠራጠረሉ እዛ ቪድዮ እዚኣ ግን unfortunately ወይ ብፅቡቅ ደረጃ ቫይራል ኮይና ኣላ ንስኻትኩም ብግደይኹም ኣሰጋግርዋ ብልፅግና ተግባራት እዚዩ ኣብ ልዕሊ መን ኣብ ልዕሊ ህዝቢ ናቱ ምናልባት ህዝቢ ኣምሓራ ህዝቢ ኮይኑ ዝስምዖ እንተኮይኑ እምበር ዝስምዖ እኳ ኣይመስልን እዩ እዚ ድማ ከምዚ ዝገብር ሰራዊት ብቪድዮ ዝተቐድሐ ሰብ ኣኪቡ እንተረሸነ ብድሮናት ገይሩ ህዝቢ እንተሃለቀ ቤት ትምህርታት ተቃፀለ ሕክምናታት ተቃፀለ እንታይ ይገርመካ ምክንያቱ ዲስፕሊን ናቱ ብቪድዮ ክቀዳሕ ከሎ መብዛሕትኡ ግዜ ከምዚ ዓይነት ገበናት ኣይቅድሑን እዮም ክትግምቶም ኢኻ ትኽእል እምበር ኣይትረኽቦም ኢኻ ለከደስ እዚ ቀፃሊ ዝረአ ዘሎ ፍኸራ ሕማቅ ነገር ሕማቅ ተንኮል ናይ ምግባር ዓቕሚ ኢና ንርኢ ዘለና ስለዚ እዚ እቲ ሰራዊት ናቱ ከምዚኣ ክገብር ፀኒሑ ድማ ግምጥል ኢሉ እንታይ ይኸውን ከምዚኣ ኢሉ ክማረኽካ ትሪኦ እቶም ፋኖስ ክሳዕ ክንደይ ለባማት እዮም ከማ እነዚኦም ሰባት እዚኣቶም ማሪኾም ዝሕዝዎም ዘሎ ኢኻ ትብል ስለምንታይ ንስድራ ቤቶምን ፋኖ ማለት ናይ ዓዲ ወታደር እዩ ከምዚ ካብ ዓሰብ ዓስኪሩ ኣብ ቃሮራ ወይ ናብ መቕፋ ኮፍ ኢሉ ዘሎ ሃገራዊ ሰራዊት ኣይኮነን ፈርጆም ኣለዎም ከምዚ ኣብ ከባቢ ዓዱ ዓስኪሩ ዘሎ መንእሰይ እዩ ስለዚ ኣብታ ዓዲ ትገብሮ ዘለካ ገበናት ብቐጥታ ዝስምዖን ንዓዱ ንሰቡ ንቤተሰቡ ኢኻ ትገብር ዘለካ ክልል ኣምሓራ 30 ሚልዮን 40 ሚልዮን ህዝቢ ዘለዎ ህዝቢ እንድሕር ትብል ኮይንካ 40 ሚልዮን ክኸውን ዝኽእል ስለዚ ኣዝዩ ሰፊሕ መሬት እዩ ኣብ ክልል ቦቱ ዘሎ ንኣብነት ነዚኦም ኣብ ከባቢ ዓዶም ተሃርሞም እንተለካ ፅባሕ ንጎቶም ደቂ ዓዲ እዮም ክማርኹካ and that is a danger እዞም ሰባት እዚኣቶም ፋኖ ክሳዕ ክንደይ ሞራላዊ ፀብለልትነት ከም ዘለዎም ነዚኦም ናይ ምሩኻት ክብሪ ሂቡ ይሕዞምን ኣብ ዝምልከቱ ኣካላት ይምግቦም ንዖም ክምግብ ፋኖ ተሸጊረ እዩ ዝብል ዘሎ ምክንያቱ ነዚኦም ኣሽሓት ከመይ ገይሩ ክምግቦም ምክንያቱ ምድብ ሰራዊት ኣይኮነን ፋኖ ብሓፈሻ ግን ዘገርም ኩነታት ታሪክ ዝደጋገም ታሪክ ኢና ንርኢ ዘለና እዚ እቲ ብልፅግና ናይ ኣምሓራ ሚድያ ምስ ሰልቸዎም ብዛዕባ ሰራዊት ናይ ብልፅግና ዝብልዎ ዘሎ ይሄ ነው ከዛ የአማራ ሚሊሻ እናመጣዋለን ይሄ ነው እንግዲህ ልዩነቱን አያችሁት እንዴት ሩቅ እንደሆነ እነዚህ አማራ ሚሊሻ ናቸው ቀደም ሲል አያቸው የኦሮሚያ ሚሊሻ ናቸው በአማራና በኦሮሞ ሚሊሻ መካከል ይሄ አማራ ሚሊሻውን ይዩት ይሄ ኢትዮጵያ ውስጥ 10 ዓመት 20 ዓመት ውጊያ ማስቀጠል ይቻላል ምንም ችግር የለም እዚ ተበዚ ክሳዕ ክንደይ ዓሌታዊ ምዃኑ እዮም ዝነግሩ ዘለው ናይ ኦሮሞ ምልሻ ክበሃል ከሎ ረይዎ እዚ ምድብ ወታደራዊ ክዳን ዝተኸደነ ምልሻ ኢኹም ትሪኡ ዘለኹም እዚ እቲ ናይ ኦሮሞ ምልሻ ኢሎም ዝዛረብሉ ዘለው እዩ ናይ ኣምሓራ ምልሻ ኸ ረይዎ ክዳን ከማን የብሉን ብዙሕ ቪድዮ እውን ቀኒለን ቀነ ብረት ጥራዮም ኣረኪቦሞ ስለዚ ክንምንታይ ንዕቀት ኣብ ልዕሊ ህዝቢ ኣምሓራ ክሳዕ ክንደይ ነቲ ህዝቢ ኣምሓራ ወይ ነዚ ህዝቢ ሰሜን ንኸጥፍእ ኢሉ ዓጢቑ ተበጊሱ ዘሎ መራሒ ምዃኑ እዮም ዝዛረቡ ዘለው ኣምሓራ ኤቭሪ ሪዝን ኣለዎም ዓበ ምክንያት ኣለዎም ነዚ ቃልሲ እዚ ኣትሪሮም ከቃለስዎ ምክንያቱ ነዚኣ እንተዘይገይሮም ኣኺልዎም እዩ እታ ምርጫ ናቶም ከባድ እያ ክትከውን ካልእ ለንቀነ ኣብቲ ናይ ዓለም ናይ ከባቢና ፖለቲካ ካንስቀር በአንድ ጉዳይ ላይ አስምሬ ማለት እፈልጋለሁ። በዚህ ኢትዮጵያ በምትገኝበት አካባቢ የአገራት ሉዓላዊነትና የግዛት አንድነት መከበር አለበት የሚለው አቋማችን ነው። ብዛዕባ እዚኣ ክሪቀት ንምዝራበይ እዚ ናይ ቱርክን ናይ ኤርትራ ናይ መራሒ ናይ ቱርክ ናብ ኢትዮጵያ ዝኸዶ ንዑ ዝምልከት ሪፖርት ክበኩም Now, Addis Ababa and Ankara also signed an MOU on energy cooperation. But what took center stage was Ethiopia's quest for Red Sea access. After Eritrea gained independence in 1993, Ethiopia lost access to the Red Sea and therefore became a landlocked country. Prime Minister Abiy Ahmed has made it clear that regaining that access is essential. كم تري وزن لهم حتى ناف دق بحرنا إيرترا كم عبي أجندة مزبر مسمانم نوصاي دبلومات كراهب كله قدامي تا أجنداناتو أجندة ناي عصبية نتا أجندة ناي عصب قرب تقبلنا نتركب كنت هاي تكمل لهم يتكم نريا لنا كنت طبعا 10% يعبلو شو 10% يعبلو زبل منتان نتيز قبروز اللو حماق أجندة منا قتاي سلو زخونكم كلنا خنربح تقوينا أبزي أجندة زي حجزوني ويون دنجاز أنا هيز بعالم نخركب مرحتنا عالم كركب زيت كمال لازوليا مرحنا يتركوجن أبزي قدايزي ولا قاساتهم نتايب له حلف حليفهم رموسات لزخونو
መራሕናይ ቱርኪ ቀጥታዊ መጠንቀቕታ ናብ ኤርትራ ሰዲዱ ከም ዘሎ ንኤርትራ ምስ ኢትዮጵያ ኮፍ ኢላ ክትዘራረብ ከም ዘለዋን ሰራዊታ ከተውፅእ ከም ዘለዋን ከጠንቅቃ ምዃኑ እዮም ዝነግሩ ዘለዉ እንታይ ለኸጠንቅቃ ንኤርትራ ኤርትራ ሰራዊት የብላን ኣብ ውሽጢ ቱርኪ ኣብ ውሽጢ ኢትዮጵያ ካብ ወፃኢ ድማ ቱርኪ ንኤርትራ ኣብ ናታ መዕለብያ ኣብቲ ቱርኪ ተኣምነሉ ነገራት ተኣምን ሃገር እያ ስለዚ there is nothing ናይ ቱርኪ መራሒ ንኤርትራ ከጠንቅቐሉን መፈራርህ ነጥቢ ክበሉን ዝኽእል ጉዳይ እዚ ጉዳይ እዚ ስምዕዎ 0.2% growth, but the continuity of this growth cannot be assured when a country of more than 130 million people is denied access to the sea. Regardless እዚኣ ታሱ ዝበለያ ኣብቲ ገባሕሪ ምስ ኩሉ ብዙሕ ህዝብናን ቁጠባናን ኣይከውን ኢሉ ናይ መራሕናይ ኤርዶዋን ድማ ዝበሎ ስምዑ particularly underline our position of በአንድ ጉዳይ ላይ አስምሬ ማለት እፈልጋለሁ በዚህ ኢትዮጵያ በምትገኝበት አካባቢ የአገራት ሉዓላዊነትና የግዛት አንድነት መከበር አለበት የሚለው አቋማችን ነው ቱርክ ኣትሪና ክገልፀልካ ዝደሊ በዚ ኣብ ዞባኹም ዘሎ ኩነታት ኣብ ቀርኒ ኣፍሪካ ኢትዮጵያ ኣብ ዘላትሉ ከባቢ ልኡላውነትን ግዛኣታዊ ሓድነትን ንክኽበር ኣትሪርና ንፅውዕ ይብሎ ኣሎ አሚን እንግሊሽ ዲደይርዶ ኮይኑ ቋንቋ ዲደይርዶ ተኮይኑ ኣረዱ እዚ ማለት ልኡላውነት ናይ ኤርትራ ዝድፈር ኣይኮነን ልኡላውነት ናይ ሶማልያ እውን ዝድፈር ኣይኮነን ዝብሎ ዘሎ ግን ናይ ሶማልያ ክርዶ ስለዘይክል ዘረባ እንታይ ኢልዎ ንሶማሊላንድ ኣፍልጦ ከይትህብ ድማ ሽማጥቕ ይስኹም ኢልዎ በዚህ አካባቢ በፍጹም አዲስ ጦርነት እንዲኖር አትፈልግም ይህ ዋጋ የከፈለ አካባቢ ሌላ ግጭት ሊጨመርበት አይገባም ስቃይ ውስጥ ያሉ ዜጎች ሌላ ህመም ሊጨመርላቸው አይገባም Turkey would never want to see new conflicts and new pain added to those already suffered in this region ይህ ንግግር ለብልጽግና ሰዎች በራስ ድግስ ላይ እንደ መሰደብ ያለ ነው የአገሪቱን ሰራዊት ሁሉ ወደ ሰሜን ግንባር እያንቀሳቀሱ ታንክና መድፍ እያንጋጉ ገና እንገድላለን እንጋደላለን ብለው ለሚዘምቱ አብይ አህመዶች በሳሎናቸው ውስጥ የተነገራቸው ስለዚህ ዝርድኦም ተኮይኑ ኤርዶዋን ኣብ ዓዶም መፅኡ ዝነግሮም ዘሎ ንኩናትን ወደ ኩናትን ኣብዚ ከባቢ እዚ ይኣክል ናብ ሱዳን ንኩናት ንምስፍሕፋሕ ትገብሮ ዘለዎም ክውገድ ይግብኦ ናብ ሰሜን ገፅካ ክትገብሮ ትፍትን ዘለካ እውን ተቐባልነት ዘለዎ ይኮነን እዩ ዝብሎ ዘሎ ብርግፅ ኤርዶዋን ንኣብይ ኣሕመድ ጠጠው ከብሎ ወይ እውን ኣብ ኣንፃሩ ጠጠው ንኽብል ተሪር ስጉምቲ ክወስዱ ኢልና ክንዛረባ ይንኽእል ኢና እዚ ግን ኣብቲ ዞባ ዝካየድ ዘሎ ኩነታት ኩሉ ኣተሓሒዝካ ምስትርዮ እዩ ለንቀነ ነዚ ናይ ቱርኪ ኣካይዳ እስራኤላውያን ብጣዕሚ ብኣሉታ ይጥምትዎ ከም ዘለዉ ከርየኩም ክፍትን እየ ምክንያቱ ኤርዶዋን ምስ ኣቢ ዝገበሮ ዝምድና ስለ ዘሰከፎም ይመስለኒ ፕሬዚደንት ናይ እስራኤል ናብ ኣዲስ ኣበባ ክመፅእ ምዃኑ እዮም ዝነግሩ ዘለዉ ስለዚ እዚ ሰብኣይ እዚ ብልፅግና ማለት ወይ ኣቢ ንብዙሓት ዘይፋተው ነገራት ምስኣቶም ኮሸምሸም ይብል ስለ ዘሎ ክመፅኦ ዝኽእል ሓደጋ ቀሊል ከም ዘይኮነ ምግንዛብ የድሊ A hostile Sunni axis, nuclear whispers, and a warning from Jerusalem. A former Israeli PM claims Turkey is courting Saudi Arabia and leaning on nuclear-armed Pakistan to encircle Israel. Ankara denies it, but as Iran's program advances and alliances shift, is the Middle East drifting towards a new nuclear arms race? ከም ንሪኦ ዘለና ዘረባ ዝንታዩ ቱርኪ ነቲ ከባቢ ብፍላይ ነዞም ሱኒ ሞስለም ዝበሃሉ ክትቋፀሮም ትፍትናላ ዝብል ናይ እስራኤል ቲዮሪ ዳርጋ ካብ ዘረባ ናብ ፖለቲካዊ ጎስጓስ ሰጊሩ ከም ዘሎ ንርኢ ኣለና እዚ እንታይ እዩ ቱርኪ ምስ ስዑድያ ምስ ግብፂ ምስ ፓኪስታን ትገብሮ ዘላ ዝምድና ነቲ ከባቢ ካልኦት ድማ ንኣሽቱ ሃገራት ከም በዓል ሱዳን ሶማልያ ዝኣመሰሉ ኣብ ጎና ይኾኑ ስለ ዘለዉ ቱርኪ ሱኒ ምስልምና ትኽተል እያ سعودية دما بعبيو مدبرنا تويا سلزي باكستان نيكولراو حيلي ناي جبت وتهدراو عاغمن ناي تركيا ناي سعودية كل زد كم دما قطر فاينانسيا وعاغمن ناي دبلوماسيا ون ناي لوبي عاغمن كل زي بحدنا توهدي مس سلازلو اسرائيل اويا جميرالا اذا اويات زي دما سويل كاويات يكون امريكا انصار زياتهم نختبغس كصريا تصقم جن امريكا بعلا عقمتها وهايدان تشاينا كتفليها تفتن زلا تمدرخنا عالم تغيروا سلازلهم إردوان كبيت فتنا أبقى ميتة قتير له أتتصبوا نجر إيرترا كابزيكا تاوت أمتنا يزوم حيالات عليالا This is a beautiful thing حدا نتي منقس إيرترا زلنا كبرك اللونا زلوا بديبلوماسي مس تركي زلوا وزم دنا مس قطر زلوا وزم دنا دروتشو إذن تركون قطر عندما تنقدمت إسرائيل تارجت جرات زل هجراتين سلزي إيرترا بتزاور بر بقات تمزين هجرات زيات تراقب يلا سلزي كافت عن كيل ناتهم توصل بلصقنا بقمطالو مزياتهم كشمشم يبلالو اجي بلصقنا ناتهم مغبريا سلازونه نا ابك هارمو يما يبلكم
ታይም ክብሎ ካብ ትርኩ ዘለካ ኩነታት እሕፅር ክብሎ እዮም ንቱርኪ ኣብ ኢትዮጵያ ዘለዋ ነገር ዘለዋ ኢንቨስትመንታትን ካልን ክሓፅርዎ ክፍትን እዮም ኣብ ሶማሊያ ድማ በመንገዲ ሶማሊያ ንቱርኪ ክዋግዋ ክፍትን እዮም ኣብ ሊብያ ከምኡ ኣብ ኩሉ ቦታታት ድማ አንጻር ቱርኪ ምንቅስቃሳት ክገብሩ እዮም ኣትሊስት መንግስቲ ኤርትራ ግን ኣብዚ ጉዳይ እዚ ቀጥታዊ ርክብ ምዝየን ሃገራት ስለ ዘይገበረ ንግዚኡ እየ ዝብል ዘለኹ ንግዚኡ ኣብ ዓይኒ ናይ እስራኤል ከይኣቱ ክእል ግን እየ ዝብለኩም ዘለኹ እስራኤል ወዲኣቶ ዘላ ነገር እንተሎ ኮይኑ ኣብይ ኣሕመድ ናብ ኤርትራ ዝገብሮ ኩናት ብዘይ ባርኾት ናይ ቢቢ ነተንያሁ ወይ እውን ብዘይ ባርኾት ናይ ኢማራት ከም ዘይኮነ ንፈልጥ ኢና ስለዚ ናይ ቱርኪ ምምፃእ ንዓብይ ካብቲ ክገብሮ ዝኽእል ኩናት የተራርፈሎ የፈራርህሎ ስዑድያ መፅያ ተፈራርህላ ዝብልዎ ዘሎ ዘይተዋዕጠሎ ዘሎ ከዚ ብክልቲኡ ክንሪኦ ኣለና ኣብይ ኣሕመድ ብዘይ ናይ እስራኤል ድጋፍ ወይ እውን ኣጆኻ ምባል ናብ ኤርትራ ኩናት ክብገስ ከም ዘይክእል ፍሉጥ እዩ ስለምንታይ ከምኡ ብላ ኣለኹ ኣሜሪካ ተበገስ ናብቲ ኩናት ክትብሎ ይትኽእልኒ ኣብ ዝዋን እዚ ስለምንታይ ኣሜሪካ ንባዕላ ካልእ ጉዳያታ ዓጢጥዋ ስለ ዘሎ እቲ ጉዳይ ኢማራት ትገብሮ እንተላ ኢማራት ትደፍኦ እንተላ ኢማራት ቀዳመይቲ ልእኽቲ ናይ እስራኤል እያ እዚ ድማ ኣስተውዒልና ክንሪኦ ኣለና እስራኤል ዝበሃል ኣብዚ እዋን እዚ ምስ ኣሜሪካ ብቐረባ ዝሰርሕ ዘሎ ሃገር ኣይኮነን ንኣሜሪካ ዝዝውር ዘሎ ሃገር እዩ እምበር ኣሜሪካ ስለ ዝደልይዎ ኣይኮነን ተጋጋሚ ነግረኩም ኣለኹ ኣሜሪካውያን ነዚ ኣብ ቀርኒ ኣፍሪካ ዝግበር ወይ እውን ኣብዚ ሃገራት ዓረብ ዝግበር ዘሎ ምትእትታው ኣይደልይዎን እዮም ዘሎ ዶናልድ ትራምፕ ድማ ብርግፅ ኣይደልዮን የኢሉ ኣብ ናሽናል ሴኪሪቲ ስትራቴጂናቱ እውን ቦታ የብሉን እዚ እስራኤል ግን በፍንጫ ሒዛቶ ስለ ዘላ በፍንጫ ኣብዚ ጉዳይ እዚ ትመልሰላ ስለዚ እስራኤል ኣብ ጉዳይ ናይ ብልፅግናን ምናልባት እዚያ ዘረባ ሰሚዕኩም of Middle East power, seducing Saudi Arabia into a hostile Sunni axis designed to encircle, isolate and threaten Israel, with the shadow of nuclear-armed Pakistan providing the ultimate backing. Speaking amid ሕጂ እንታይ ኢና ንርኢ ዘለና ኣብዚ እዚ ኣላያንስስ ንሪኦ ዘለና ስዑድያን ትርኩን ዝኸድዎ ዘለዉ ቅልጡፍ ዝኾነ ሽርክነት በቲ ድማ እስራኤልን ኢማራትን ዝኸድዎ ዘለዉ ኣብ ኣዝዩ ኣገዳሲ መድረክ በፂሑ ከም ዘሎ ካብ ዘረባ ወፂኡ ናብ መጠንቀቕታ ሰጊሩ ከም ዘሎ I'm going to give you two evidences ክልተ ጭብጢ ክበኩም እየ because ነዚ እንድሕር ተረዲእኩም ኤርትራ ነቲ ክትገብሮ ትደሊ ሕጂ እያ ክትገብሮ ዘለዋ we don't have any other option ካብዚ ወፃኢ መጀመርያ ነዚያ ስምዕዋ እቲ ኩነታት ኣበይ በፂሑ ከም ዘሎ ክትፈልጡ is now moving backward. They're attacking the United Arab Emirates pretty viciously for being in the Abraham Accords. Well, they say it's because of Sudan and Yemen. There is no good reason for this. You can have disputes about Sudan and Yemen, but they're basically declaring war. Saudi Arabia. እዚ ትሪእዎ ዘለኹም ሓደ ካብቶም ቀንዲ ናይ እስራኤል ፕሮፓጋንዲስትስ ወይ እውን ደገፍቲ ዝኾነ ናይ ኣሜሪካ ሰኔተር እዩ ሊንሲ ግርሃም ይበሃል ስለዚ ለንቅነ አንጻር ስዑድያ ንኢማራት ደጊፉ ንኢማራት ንምሕጓስ ወይ እውን ንኢማራት ተቐባልነት ንኽትረክብ ሰፊሕ ዝኾነ ፕሮፓጋንዳ አንጻር ስዑድያ ኣበጊሱ ኣሎ እንታይ ዝብል ዘሎ ስዑድ ዓረብ ንኢማራት ተጥቃዕ ዘላ ኣብ ሱዳን ንትገብሮ ዘላ ኣብ የመን ንትገብሮ ዘላ ስለ ዝፀልአት ዘይኮነት ኢማራት ምስ እስራኤል ዝምድና ስለ ዝገበረት እያ እዩ ዝብል ዘሎ ሕጂ ትሪእዎ ኣለኹም እቲ ባእሲ ቀንዲ መባእሲኦም ኣብ የመን ያጋጢሙ ካብ የመን ኣውፅያታ ሕጂ ድማ ኣብ ሱዳን ትገብሮ ዘላ ጠጠው ንኽተብሎ ምስ መንግስቲ ሱዳን ምስ መንግስቲ ኤርትራ ምስ መንግስቲ ጅቡቲ ምስ መንግስቲ ግብፂ ምስ መንግስቲ ሶማልያ ትሰርሕ ስለ ዘላ ስዑድያ እንታይ ይብላ ኣሎ ንኢማራት ኣካል ናይ እስራኤል ወይ ምስ እስራኤል ኣብቲ ኣብርሃም ኣኮርድ ስለ ዝኣተወት እያ ተጥቃዕ ዘላ ስለዚ ንስዑድያ ዓብ መጠንቀቕታ እዚ ሕጂ ተራ ዘረባ እንዲሁ ክትብሉ ትኽእሉ እዮም ብፅሑፍ ከንታይ ፅሒፉ እዚ ዘረባ ዛበይ ኮይኑ ዝዛረበ ዘሎ ኣቡዳቢ ከይዱ ምስ መሐመድ ብን ዛይድ ተራኺበ ኢሉ መቸም ኣብዚያ ከሪአኩም ንገለ ይኹን ከስሐኩምን ይኽእል ኸውን ግን ደስሕቅካ ኣይኮነ መሐመድ ብን ዛይድ መይቱ ወይ እውን ሓሚሙ ክበሃል ስለ ዝቐነየ ከምዘይሞተን ወይ እውን ብሂወት ከም ዘሎ ንምርግጋፅ እየ ዝብለኩም ከይዱ ንኣቡዳቢ ከይዱ ምስኡ ከም ዝተራኸበ ዘርኢ ቪድዮ ወይ ስእሊ ወይ ቪድዮ ንርኢ ኣለና ማለት እዩ ስለዚ እዚ ከዓ ሶሻል ሚድያ ድማ ብኤኣይ እውን ክትሰርሖ ትኽእል ቪድዮ እዚ ኣይንኣምን ኢና ክብሎም ጀሚሩ ኣሎ ግን እንታይ ኢሉ ከፅሒፍ እስኪ ናይ ብሓቂ ምንታይ በፂሕና ከም ዘለና በዚ ክትርእዩ እንታይ ዝብል ዘሎ to those who are perpetuating the false narrative against the United Arab Emirates and President Sheikh Mohammed bin Zayed, personally, you are full of it. I met with him today for an hour and a half. Not only is he alive, but he is also well and sharp as I have ever seen him. ይብላሉ እቶም መሐመድ ቢን ዛይድ መይቱ ሓሚሙ እናበልኩም ትግስግሱ ዘለኹም
ክሳዕ ክንደይ ሓሰውቲ ምዃንኩም ንኸረጋግፅ ሎሚ ምስ ፕሬዚደንት ናይ ኢማራት መሐመድ ብን ዛይድ ተራኺበ ነይረ ንሓደ ሰዓትን ፈረቓ ንዕሊ ኢልና ብሂወት ኣሎ ጥራይ ዘይኮነስ ሓንጎሉ ኣብ ዝለዓለ ደረጃ ናይ ብልሒ እዩ ዘሎ እናበለ ይነግር ኣሎ ዘጂ ንመብዛሕትኦም ሰባት ብኣልወታ እዩ ዝትርጎም ሓደ ሰብ ብሂወት ኣሎ ኢልካ ክትዛረበሉ እንተጀሚርካ የለን ማለት እዩ ሽፋን ክትገብሮ ትፍትን ኣለኻ ብጥዕናኡ ኣለዎ ኣብነት ክበኩም እየ ንጆ ባይደን እንታይ ብሉና ነይሮም ኣብቲ ግዜ ፕሬዚደንት ዝነበረሉ ሓንጎሉ ሻርፕ እዩ ዘሎ ብጣዕሚ ፅቡቅ እዩ ዘሎ ርእሱ ፅቡቅ ኣሎ ፅቡቅ ይሓስብ ኣሎ ፅቡቅ እዩ ዝዛረብ ክብሉና ጀሚሮም ጆ ባይደን ካብታ ስልጣን ካብ ዝወርድ ኣበይ ኣሎ ነባዲ ነውስ ኣሎ ኣብዚ ተራእዩ ገለ ዝበሃል ግን ቤት ሓንጎሉ ኣብ ሕማቅ ደረጃ ወዲቑ ከም ዝነበረ ይዝከር እንተሎ ኮይኑ ብሂወት ማለት እዩ ካልእ ዘራርባ ሓደ ሰብ ኣሎ ክብሉካ እንተጀሚሮም you think different maybe የለን ማለት እዩ ወይ maybe ችግር ኣጋጢሙሉ ማለት እዩ ስለዚ ብዙሓት ሰባት ብግምጣሉ ክትርጉሞ ጀሚሮም እዚ ዓጅ ሓንቲ ክፋል እያ ንኢማራት ንምክልኻል ክሳዕ ክንዚ ጉያ ዝግበር ዘሎ ድማ እስራኤል ገለ ነገር ዝረኣየቶ ወይ ዝሰምዐቶ ስለ ዘለዋ ዝብል ቲዮሪ ወይ እውን ገምጋም ብተደጋጋሚ ኣብ ሶሻል ሚድያ ክመላለስ ንሪኦ ኣለና notom to those powers that feel the need to attack MBZ and the UAE for doing the right thing you do so at your own peril ታይብላሎ እቲኦም ኢማራትን ነዚ መሐመድ ቢን ዛይድን ተወጥዑ ዘለኹም ድማ ይብላሎ ንሱ ድማ ነቲ ትክክለኛ ነገር ምስ እስራኤል መጋበርያ ንክኸውን መሪፅዎ ዘሎ ትቃወምዎ ዘለኹም ንዑ ግበርዎ ግን ዋጋ ክትከፍልሉ ኢኹም ያካ መጠንቀቕታ እዩ እዚ ናይ ኣሜሪካ ሰነተር ንሃገራት ንልኡላውያን ሃገራት ከጠንቅቕ ማለት እዩ on our meeting today we have ናትና ኣኼባ ሎሚ ብጣዕሚ ፅቡቕን ውፅኢታውን ነይሩ we discussed the historic moment in the ብዛዕባ historic moment ዝብሎ ዘሎ ንኢራን ንምህራም እዩ ዝዛረብ ዘሎ I told him how much I appreciate the courage and the vision to create Islamic blah blah ስለዚ ብሓፈሻ ኩሉ ዝብሎ ዘሎ ንኢማራት ንምምጓስ ንስዑድያ ድማ ንምጥንቃቕ ዘተኮረ እዩ ብዙሓት ሓያል ዝኾነ ግብረ መልሲ ይህብዎ ኣለዉ መን ኢኻ ንስኻ ኣብዚ መፂኻ ንልኡላውያን ሃገራት ከተፈራርህ ትፍትን ስዑዲ ዓረብ ዘዋፅኣን ዘብላን ንዓ ዝኸውንን ፖሊሲ ኣለዋ እስኻ መፂኻ ትንእዶን ተትርፎን ነገር የብልካን ዝብል ዘረባ ኢና ንሰምዕ ዘለና forces that emerging to the region understand the historical blah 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 ይብላ ኣሎ ኣብዚ the forces the vision the UAE's vision for the Middle East and the 2030 vision previously expressed by Crown Prince of Saudi Arabia is something I would fully embrace because it would be great for the blah blah would be great for South Carolina and great for America تبعت يودي بحفجة نهاجر مرحدي ولا نحد زوبا مرحي أيرداكاني زي بزو حزارة بخوين الله كاليتي حزارة سزكي وتانا أبز حلفة بلتسقنا مس مرحنا السعودية تراخي بخم زنبرت ذكريهم مرح منيستر قدات وصاينا السعودية مس أبي أحمد تراخي بنيرو أبتا خيبا كابز تبحل زربا زوز أيلو مابز ميدل إيست 24 أبزبل وصي زنبرة أبي أحمد ني نتي منيستر قدات وصاينا السعودية كم زدفرو زقلت حبريت هالو زغا إماراتن إسرائيلن كومون خجبر عزيزو مخم زنبرو لذي أبز ليبان جيت أبز بال has obtained the minutes of the stormy meeting between Ethiopia's Prime Minister Abiy Ahmed and Saudi Foreign Minister Faisal bin Farhan. كلته فبراير 10 كتشن استخايده انتهى كم زقات مرخيبنا لنا يبلو مسدما including Ethiopia's ties with UAE and their implication for Sudan and regional security. Saudi Arabia urged Ethiopia to reduce its strategic relation with the UAE active regional security threats and particularly in Sudan. سعود عرب أبتركبتي نبي أحمد جل وركب أبتقول إيدك حتر كم زلوا إتي مس إمارات كوينوس كبروا زلوا نجردما دعم مجمد كبروا الخمسة لوا نجيرهم ماني رامي بلالو نايتوبيا عمل سدمان تانيرو delivered via مجمريا بمنقدم منيس وقاتوس عيناتهم تايلومم إمارات ناتناك عند مشاركتها تانا أمنا مشاركتنا نسايا سلزي مس إمارات زلوكم زمدنا بتقوم على تقبلنا زلوا يكونن إلهم كم زنبرو دقيمم دم أبي أحمد ني منيستر دياتو ساينا السعودية تايل ولو يبلو over Sudan accusing Riyadh of being of backing extremist networks threatening Ethiopia. تزي السعودية تقوم تلسو نسخاتكم ني Muslim Brotherhood زدقف زلو سراويت السودان مدقافكم امبرجيغا نحنا ندعم السرع مدقافنا يكون انتقام you support a man who has تزي نحنا بس إمارات كوينا إمارات زبالتنا هنقبرينا ንስኻትኩም ኣብዚ በፅሕኩም መብፅሑ ኢልዎ ይብሉ ኣለዉ ኣብይ ኣሕመድ
ተቢዑ ከምዚያ ክብል ይኽእል እዩ ክንብል ኣይንኽእልና ግን 30 ደቂቕ ቅድሚ ምስ ሚኒስትር ጉዳያት ወፃኢ ናይ ስዑድያ ምርኻቡ ናይ እስራኤል ናይ ሞሳድ ነፋሪት መፅያ ኣቦል ኤርፖርት ን30 ደቂቕ ፀኒሓ ከም ዝተመለሰት ዝገልጽ ሓበሬታ ስለ ዝነበረ እንታይ ከም ዝብል ጽሒፎም ሂቦሞ ክኾኑ ይኽእሉ እዮም ብዝኾነ ሕጂ ድማ ፕሬዚደንት እስራኤል ናብኡ ይመጽእ ኣሎ ዝበሃል ዘሎ እቲ ኩነታት ኣብይ ኣሕመድ ኣንጻር ስዑድያ ተሪር መርገፂ ወሲዱሎ ዝበሃል ዘረባ ንሰምዕ ኣለና ኣነ ከም ኤርትራዊ ግርም እየ ዝብል ንስዑድያ ከምኡ ኢልዎም እንተሎ ቤላ ዝኾነ ስጉምቲ ጥራይ ዝብላነ ምክንያቱ ንሱ ሓያል ዝኾነ ስጉምቲ ኣንጻር ስዑድያን ኣንጻር ቱርክን ክኸይድ ኢና ንደልዮ ምክንያቱ ኣብ መንጎ ክጭበጥ ስለ ንደልዮ ዘለና ግርም ገበርካ ተቢዕካ ከምኡ እንተገበርካ ፅቡቕ ይብል ኣሎ ብዛዕባ ናይ ኣፍ ደገ ባሕሪ እናበለና ዓና ዘፅመና ድማ ኬንያ እንታይ ኢሎም ኣለዉ ስምዑ ብዚ We have a port through the Lapset, the Lamu, South Sudan. As Kenya, we have a port through the Lapset, the Lamu, South Sudan corridor. Mr. Speaker, that port should be dedicated to the Ethiopian country of 130 million people. Because that port is going to serve the Ethiopian people the way they want it, and we should give it to them, Mr. Speaker. Lastly, Mr. ወደብ እንድሕር ደሊኻ ድማ እዚ ናይ ኬንያ ኣባል ናይ ፓርላማ እዩ ንኬንያ ኣብ ንኢትዮጵያ ብወደብ ላሙ ከም ድሌቶም ንኽጥቀሙ ንሃቦም እዩ ዝብል ዘሎ ወደብ እንድሕር ደልዩ ኣብይ ኣሕመድ ወደብ ፀገም ኣለኒ ስለ ዝብል ዘሎ ንሕና ብወደብ ላሙ ንኽጥቀም ኣፍ ደገ ንኽፈተሉ ይብል ኣሎ ኦኬ good luck ኣብይ ኣሕመድ ኣፍ ደገ ባሕሪ ዝደሊ ተኮይንካ come and use our port ይብሉ ካለው ኬትካ ኣብኦም ወደብ ተጠቀም ኣብ ኤርትራ መፂኻ ድራማ ኣይትፍጠረልና ኢና ንብል ዘለና ካብዚ ጉዳይ እዚ ውፅእ ከይበልና ናብ ናይ ሱዳን ጉዳይ ንእሽተይ ክንትንክፍ እሞ ድሕሪኡ ክንሰግር ኢና መጀመርያ ጉዳይ ናይ ሱዳን 2-3 ሪፖርት ክበኩም እየ ሓንቲ ሚኒስትሪ ጉዳያት ወፃኢ ናይ ዩኬ ዝበለቶ ስምዑ worker who told me that they had had 3 sisters arrive, all of whom had been raped on the way. The oldest was 13 and the youngest was 8. Now, this is horrific. This is a war on women's bodies that is taking place. And I think that the world has to start listening to the women of Sudan rather than the military men who are perpetuating this conflict. I think we can agree with that. ሚኒስትሪ ጉዳያት ወፃኢ ናይ ዩኬ ያ ደቂ ኣንስትዮ ኣብ ሱዳን ክሳዕ ክንደይ ይዕመፃ ከም ዘለዋ ሽም ከይጠቐሰት እያ ትዛረብ ዘላ እዚ ደቂ 13 ክሳብ 8 ዘለዋ 3 ቆልዑ ከም ዝተዓመፃ ኢና ንርኢ ዘለና መን ይዓሚፅዎን ኣይዛረቡን እዮም ስለምንታይ ንክልትዩ ብማዕረ ክውንጅሉ ንክልትዮም ድማ ብፍላይ በዓል ዩኬ ንኢማራት ብንፁር ካስዋን ክግድዋን ድሌት ስለ ዘይብሎም ከም ትሪእዎ ዘለኹም መንጎ እዮም ዝፃወቱ ዘለዉ እዚኣቶም ድማ እምነቱ ኩናት ደንገፅቲ ኮይኖም ንክልተ ጀነራላት ወይ ብክልተ ሓይልታት ዝግበር ዘሎ ኩናት ብክያት ናይ ደቂ ኣንስትዮ ክንሰምዕ ኣለና ብላብላ እዚ ገይም እዩ ፆታ እዩ ዝንሪኦ ዘለና ነቲ ኩነታት ጠጠው ንከየብሉ ዝገብርዎ ዘለዉ ፆታ ኢና ንርኢ ዘለና And I'm glad you agree with that. But let me put another question to you, because in the era where you were, the sexual violence would have been committed mainly by the RSF and associated militia. Now, they are backed by the United Arab Emirates. Britain still provides weapons to the United Arab Emirates, and some of those small arms have found their way onto the battlefield, which is very disturbing. What is Britain doing to try and pressure the United Arab Emirates to stop supporting the RSF? እዚ ትብልየ ዘለኺ ዓመፅ ኣጋጢሙ ትብልየ ዘለኺ ኣይትጠቕስዮ ንድሓንቲ እቶታ ጋዜጠኛ ንፍዕት እያ እንታይ ትብላላ እቲ ዓመፅ ትዛረብየ ዘለኺ ብኣርኤስኤፍ ኣብ ዝቋፀሮ ዝነበረ ቦታ ዘጋጠመ ስለዚ ብኣርኤስኤፍ የጋጢሙ ስለዚ እቲ ኣርኤስኤፍ ዝብል ሽም ብምጥቃማ ናይ ብሓቂ ክብር ኣለና ኣብ ልዕሊኡ ድማ ኣርኤስኤፍ ድማ ኢማራት እያ ትሕግዛ ዘላ ናይ ብሪጣንያ ኣፅዋር ድማ ብኢማራት ዲብ ገለ ገይሩ ኣብቶም ኣብ ኢንዚዮም ዳዕመ ሰሪዕ ይበፅሕ ከም ዘሎ ንፈልጥ ኢና እንታይ ዓይነት እገዳ ወይ ስጉምቲ ክትወዙ ትፍትኑ ኣለኹም ትብለላ So there's 2 different issues there. So let me just briefly deal with the issues around arms flows and the UK controls, because we have very substantial controls. We ensure, in fact, when there were any allegations made, I insisted that all the licenses were reviewed. It provides weapons to the United Arab Emirates. Arms flows and the ብሓፈሻ ነቲ ኣፅዋር ክንቋፀሮ ንፍትን ኢና እዮም ዝብሉ ዘለዉ ዩኬ ግን ካብቲ ኩነታት ፅባሕ ንግሆ ታሪክ እንተተቐይሩ ንሳቶምን ካብ ክድሕኑ ይኮኑን ካልእ Warfare kills thousands as both sides race for advanced technology. The war in Sudan between the army and the rapid support forces has killed thousands, with drones causing major damage to cities and infrastructure. Both sides are using new drone technology, including Chinese CH-95 and F. ከም ትሪእዎ ዘለኹም ድሮናት ኣብ ሱዳን ብዙሕ ዕንወት ይፈጥራ ከም ዘለዋን ብክልቲኡ ወገን ዝጥቀምሉ ዘለዉ ድሮናት ብፍላይ ድማ እቲ ብዳዕመ ሰሪዕ ብድሮናት ተሰነየ ኩናት ጥራይ ስለ ዘካይድ ዘሎ
ኣብ ልዕሊ ሲቪል ብዙሕ ሓደጋ ይፈጥር ከም ዘሎ እዮም ዝነግሩ ብሓፈሻ እቲ ኩነታት ካብ ግዜ ናብ ግዜ እናተበላሸወ ይኸይድ ከም ዘለዎን ኣብ ልዕሊ ሲቪላውያን ዝበፅሕ ዘሎ ስቃይ ድማ መወዳእታ የብሉ ናብ ሱዳን ዘላቶ ኩነታት ንፀላኢኻ ኢኻ ትምነየሉ ሕጂ ምስ ገራብቲ ናይ ከባቢና ከም ዝኽእል ሓደ ፀብፃብ በጠንቂዑ እቲ ብዓለም ለኻዊ ትካል ፓን ኣፍሪካን ኣጀንዳ ኢንስቲትዩትን ዝተዳለወ መደብ ፀብፃብ ኣብ መንጎ መንግስቲ ኢትዮጵያን ሕወሓትን ውጥረት እናዓበየ ኣብ ዝኸደሉ ዳግማይ ግጭት ከይውላዕ ኣብ ዘስጋኣሉን ዘሎ እዋን እዩ ዝቐርብ ዘሎ እቲ ፀብፃብ ስምምዕ ፕሪቶርያ ድሕሪ 3 ዓመት እውን ቀዋማዊ ምሕዳስ ፍትሒ ዳግመ ህንፀትን ዘላቂ ዕርቅን ዘጠቃለለ እወታዊ ሰላም ከምፅእ ከም ዘይከኣለን ኣሉታዊ ሰላም ጥራይ ከም ዘፍረየን ይድምድም ኣብ ሓደጋ ከእቱ ከም ዝኽእል ሓደ ፀብፃብ በጠንቂዑ መጠንቀቕታታት ብየማንን ፀጋምን ለክዕ ከም መዓልታዊ መግቢ ክውሕዙ ኢና ንርኢ ዘለና እዚ ድማ ይቕፅል እቲ ብልፅግና ፕሮፓጋንዳናቶም ድማ ወደ ከተለያዩ አካባቢዎች እየወጣ ወደ ኤርትራ ድንበር አዋሳኝ ስፍራዎች እየተንቀሳቀሰ ይገኛል። ይህን ተከትሎ ጦርነቱ አይቀሬ ነው የሚለው ድምጽ እጅጉን እየጎላ መጥቷል። እሱ ጉዳይ አይደለም የምናነሳው ከነዚህ ሁለቱ ሀገራት ጀርባ ያሉ ሀገራትን ነው የምንቃኘው። በዋናነት ደግሞ ቱርክን፣ ሳውዲ አረቢያ እንደዚሁም ደግሞ አረብ ኤምሬትስ ትዊተር ላይ ከሰሞኑ አንተም ሲሰራጭ የተመለከትከው ይመስለኛል። የህይወታቸው እንዳለፈ እንደተመረዙ የሚገልጹ መረጃዎች እየተሰራጩ ነው። ኦፊሻሊ ምንም የተባለ ነገር ባይኖርም ግን በርካታ በተለይ የቱርክ ሚዲያዎች ሳይመረዙ እንዳልቀረ ኤርዶጋን ጋር ያደርጉት የነበረው ጉዞም የተሰረዘው በዚህ ምክንያት እንደሆነ እየተናገሩ ይገኛሉ። ከቅርብ ጊዜያት ወዲህ ሳውዲና ዩኤኢ የገቡበት ውጥረት አለ ከዚህ ከየመን ከሶማሊያ ጋር ተያይዞ ያን ተከትሎ እንግዲህ የሞቀ እና የጋለ ፍጥጫ ውስጥ ይገኛሉ። እነዚህ ሀገራት ደግሞ ከኢትዮ ኤርትራ ጀርባ መሰለፋቸው መቸም ከም ትሪእዎ ዘለኹም ኣብቲ ከባቢ ዝግበር ዘሎ ኢትዮጵያ ገጅፍ ዝኾነ ሰራዊት አንቀሳቂሳ ከም ዘላ ካብ 75-80% ናይቲ ሰራዊት ንሰሜን ተንቀሳቂሱ ከም ዘሎ ከምኡ ድማ ኣፅዋራት ናቱ ስለዚ ኣብዚ ኩናት እዚ ብልፅግና እንተተሳዒሩ እዚ ሕጂ ዝግበር ዘሎ ኩናት ትግራይ ብዙሓት ሰባት ከም ዝብልዎ ዘሎ ትግራይ ናይ ሃገር ናይ ምዃን ሕልሚ እንተለዎ ኮይኑ this is going to be the moment ምክንያቱ ብዙሕ ወታደራዊ ሎጂስቲክስ ንሰሜን ገፁ ይኸይድ ከም ዘሎ እዮም ዝነግሩ ዘለዉ ናይ ብሓቂ ናይ ኩናት ባህጊ ዘለዎም እዮም እዚ ሕጂ ትሪእዎ ዘለኹም መዓት ኪሎሜትራት ኣፅዋር ዝፀዓነ መኻይን ሓሶት እዩ ኤኣይ ጀነሬትድ እዩ ውሑዳት መኻይን እየን ነይረን ብኤኣይ ገይሮም እዮም ኣናዊሖሞ ናይ ብሓቂ እዮም ኩናት ዝደልዩ ዘለዉ ብፍላይ ናይ ብልፅግና ሓደ ኣካውንት ኣሎ ከርእየኩም ናይ ደልኒ በቃ ናይ ደም ተህዋኽ ኣለዎ ደም ክርእሲ ብጣዕሚ ተሃንዲዱ ደሎ ግን ንኩናት ክሳዕ ክንዲ ዝምላይ ናይ ጥዕና ከም ዘይኮነ ንፈልጥ ኢና ምክንያቱ እቲ ሰራዊት ናቶም ኣብ ዝኸድዎ ዝኾነ ዘሎ ንርኢ ኣለና ስለዚ ብሓፈሻ እንታይ እዩ ዝብል ዘሎ ኩናት እዚ ዋላ እኳ ገጅፍ ወታደራዊ ሓይሊ እትዮም እንተለዉ ኣብዚ ኩናት እዚ ኤርትራን ኢትዮጵያን ጥራይ ኮና ክዋጋ ዝኽእላ ስምዕዎ ተብሏል። ሲያናግሯቸው መታመማቸውን ገልጸው ፖስትፖን እንዳደረጉ ተናግረዋል። እንዳስተላለፉ ወደ ቱርክ ወደ ዩኤኢ የሚያደርጉትን ጉዞ ተመርዘዋል አልተመረዙም ወይ ናቹራሊ ስትሮክ የሚሉ አሉ። አንዳንዶቹ የአንጎል ደም መፍሰስ የሚሉ አሉ። ብዙ አይነት ነው እንግዲህ ብዙ ቦታ ዲክታተርሺፕ ያለበት ቦታ ሀገር ወይ አንድ ሰው ሙሉውን የሚቆጣጠር ወይ ደግሞ ኦቶሪቴሪያን የሆነ ልንለው እንችላለን። በሌላ መልኩ ደግሞ ያለበት ሀገር በአንድ የቆመ ሀገር ነገስታት በተለይ በነገስታት ዘመን ያለ ጋሪ ነው ብለዋል። ግን ይሁን አይሆንም አናቅም። 6 ዓመት አካባቢ ሰው ነው እያንጎራጎረ የመንዝ ገበሬ ያው መንግስት አይለባ ከም ትሪእዎ ዘለኹም ናይቲ ኣጋጢሙ ዘሎ ቁርብትለይ ሓዘን ተሰሚዕዎም ዘሎ ይመስለኒ ብልፅግና ኣሚን መሓመድ ቢን ዛይድ ኣሎ ድየለን ትሕቶ ካልእ ንሱ እዮም ዝዛረቡ ዘለዉ ብዙሕ ስፔኩሌቲቭ ዝኾነ ዜናታት ይወፁ ስለ ዘሎ ናሕታቶም ግን ዓብይ ሽግር ክፈጥረሎም ዝኽእል እዩ። ስለዚ ኤርትራ ኣብ ፅቡቅ ዝኾነ ኣሰላልፋ ስለ ዘላ ብልፅግና ወራር ከካይድ ተኮይኑ ፍሉይ ሓገዝ ክረክብ ክኽእል ኣሎ። እዚ ዘይ ርግኣት ኣብ ስዑድያ ኣብ ኢማራት ዝረአ ዘሎ ወይ እውን እዚ ፖለቲካዊ ቅልውላው እዚ ናይ ኣሎ ድየለን እንታይ ኮይኑ ፀቕጢ ዝመፅኦ ዘሎ እዚታት ነቲ ብልፅግና ዝብገሰሉ ዘሎ ዕላማ ይኹን መንገዲ ሓጋዚ ክኸውን ኣይክእልን እዩ። ካልኣይ ድማ ኣብዚ ኩነታት ብልፅግና ኣብ ወታደራዊ ምንቅስቃስ ኣብ ዝገብረሉ ዘሎ ዝበሃለሉ ዘሎ እቲ ኩናት እቲ እንተደይ ተኻይዱ ብልፅግና ናብቲ ኩናት እቲ ክኣቱ ተዘይክኢሉ እንታይ እዩ ክኸውን ማለት እዚ ኩሉ ናብ ኤርትራ ክወርር ምዃኑ ተበጊስዎ ዘሎ መንገዲ ክንርኢ ፀኒሕና ማለት ንኤርትራ ክወርር ባሕሪ ናይ ኤርትራ ንምሓዝ ዘለዎም ሕልሚ ብተደጋጋሚ ገሊፆምልና እዮም። ምስጢር የብሉ ወላ ዝሕባእ የብሉ ናብዚ ጉዳይ እዚ ናብ ባሕሪ ናትና ዘለዎም ሕልምን ባህግን ነጊሮምና ኣለዉ። እንድሕሪ ከምዚ ክብል ፀኒሑ
ኣጋጣሚ ኣቢ መደቡ ክቕይር ደልዩ ኩናት ክገብር እንተዘይደልዩ what is going to happen ኤርትራ ሱቕ ኢላ ድያ ክትገድፎ ነቲ ፕላን ናቱ ኣበጊስዎ ዘሎ ስለደይ ሰለጦ ንኽምለስ ክሳብ ከም ብሓድሽ ካልእ ዝረክብ ድያ ዕድል ክትቦ ወይስ ነዛ ሕጂ ተፈጢራ ዘላ ኩነታት ተጠቒሞም ነዚ ሰብ እዚ ሓንሳብን ሓዋሩን ነዚ ዘሎ ስቃት ንሱ ክፈጥሮ ዝኽእል በንቂሮም ከኣሊዎ እዮም ዝሕሰብ ዘሎ I don't know ግን እዚ ሰብ እዚ ንምንታይ ንኤርትራ ሓደጋ ከም ዝኾነ ማንም ኤርትራዊ ተረዲእዎ ኣብ ዝዋን እዚ ስለዚ ኣብ ከምዚ ኩነታት ናይ ኩናትን ወረ ኩናትን ኣብ ዝገብረሉ ዘሎ ስኢልካ ምርኣዩ መቸም ልባም ኩነታት ክኾን ኣይክእልኒ ምክንያቱ ንሱ ሕልሙን ባህግናቱን ነጊሩሎ መንገድናቱ ድማ ሓቢሩሎ ብተዘዋዋሪ ዘይኮነስ ብቐጥታ እውን ክዛረቡና ንሰማዕ ኣለና ምናልባት ንዓታቶም ስቃት ፈጢሩሎም ዘሎ እቲ ወታደራዊ ኣቃውማ ናቶም እዩ ኣብ ትግራይ ግን ካባና ንላዕሊ እዚ ሞመንት እዚ ንተጋሩ ከገድስ ዝኽእል ኣብዚ ተጋሩ ሸር ትገብርዎ ዘሎ መስማማሽ ልሂድ ካልሽኝማ በቃ በለሽ ከተነሳሽማ ይሁን እንዴ ሌላ ምን እላለሁ ሕጂ ኣብዚ እንታይና ክንርኢ ደሊና ዘለና መሲልኩም ተጋሩ እንታይ ክገብሩ ይኽእሉ ኦኬ ኣብዚ ናይ ኤርትራ ንርኢ ፀኒና ሕጂ ንትግራይ ንምኽባብ ተበጊሱሎ ብልፅግና ይበሃል ኣሎ ተጋሩ ግን ቅድሚ ሕጂ ኣብዚ ጉዳይ እዚ ሃገር ከም ሃገር ክንፀሉ እዚ ኣርቲክል 39 ትብል ሕቶ ዘረባ ነይራቶም ስለዚ እዚ ሕጂ ተፈጢሩ ዘሎ ኩነታት እንድሕሪ ከምቲ ንሳቶም ንዓታቶም ከጥፍዎም ዝሓስብዎ ዘለው እንተደይ ኮይኑ እቲ ኩነታት ማለት እዩ if they don't succeed ተደይ ተዓዊቶምሉ ንትግራይ ዓፂኻ ንምቕታላ ዝሕለም ዘሎ ብብልፅግና እንተደይ ሰሊጡ then ተጋሩ እንታይ ክገብሩ ይኽእሉ ነዚ መድረክ እዚ ተጠቒሞም እቲ ናይ ሃገር ምዃን ሕልምናቶም ከተግብርዎ ዶ ይኽእሉ ካብ ኤርትራ ንላዕሊ እዚ መድረክ እዚ ንዓታቶም ዝያዳ ከገድስ ዝኽእል because ተጋሩ በብዙሕ መንገዲ ነዚ ሞመንት እዚ ክጥቀምሉ ዶ ይኽእሉ ኮኑ ዝብል ዘረባ ንርኢ ኣለና ቅድሚ ሕጂ ክትንፀል ትኽእል እያ ዝዓዲ ዝብል ዘረባ ነይሩ ኢትዮጵያ ንክትፈራረስ ክትፈርስ ዘሎ ተኽእሎ እናዓበየ ይኸይድ ከም ዘሎን ብፍላይ እቲ ኣብ ኣርሚ ሰብዓ ዝበሃል ዘሎ ኣብ ሱዳን ዘሎ ሰራዊት ናይ ትግራይ ነዚ ኩነታት እዚ ነቲ ሃገር ናይ ምዃን ሕልምናቶም ዝያዳ ሳቶም ዝደፍእሉ ይመስል ኣብቲ ውሽጢ ትግራይ ኣይኮነን ሃገር ክኾኑ ብሓደ ጠጠው ንኸይብሉ በዓል እዚኣቶም ዝኣመሰሉ ነቲ ኩነታት ሓዋውስዮም ዝፍትኑ ዘሎ ፃድቃንን ናቱ ጭፍራን ብዝሰፍሐ መልክዕ ዝሰርሕዎ ዘለው ትግራይ ኣብ ሓደ ሰሚራ ንሓደ ዕላማ ንኸይትንቀሳቐስ እዩ ተጋሩ እንታይ ይገብሩ ናበይ ይኸዱ ንዖም ዝምልከት ኮይኑ እቲ ጉዳይ ግን ወላቶም ንብልፅግና ግን ወላቶም ቀንዲ ፀላእቲ ኤርትራ ዝኾኑ እዮም አንጻር ደው ኢሎም ዘለው ደግሞ አደገኛ ድምፆች አሉ አደገኛ አዚፍ የብልጽግናን ኃይል የሰላም ኃይል ሁሉንም ነገር ከሱ የሚጠበቅበትን ያደረገ አስመስሎ የማቅረብ በጣም አሳፋሪ ነገር እመለከታለሁ። ጻድቃን ጀነራል ጻድቃንና አቶ አሰፋ አብርሃ የተናገሯቸውን ነገሮች ተመልክቻለሁ። የአብይ አህመድ አገዛዝ ተፈናቃዮቹን ለመመለስ እንቅፋት ሆኖ አያውቅም አይነት አስተያየት ሲነገር ስታይ ወል ስለማ ህዝብ ነው እየተናገርክ ያለው? ስለ የትኛው ህዝብ ስቃይ ነው እየተናገርክ ያለው? ስለ የትኛው ኃይል ነው እየተናገርክ ያለው? ስለማናውቀው ብልጽግና ነው? ባለፉት 3 ዓመታት በዝግታ ከዛ በፊት ባሉት እንታይ ዝብል ዘሎ ኣብዚ ተሪኹሞም እቶም ጻድቃንን ጉጅሉን ኣብ ምስ ብልጽግና ኮይኖም ዝኸድዎ ዘለዉ ናይ ብሓቂ ዝሕፍር እዩ ዝብል ዘሎ ዝሕፍር እዩ ዝብል ቃል ክማን ውሑድ ይንዖም ምክንያቱ ነቶም ተመዛቢሎም ዘለዉ ንምምላስ ፌደራል መንግስቲ ፀገም ኮይኑ ኣይፈልጥን እዩ ኣብ ዝኾነ ግዜ ክምለሱ ይኽእሉ እዮም እቲ ፌደራል መንግስቲ ግን ነቲ ምዕራብ ትግራይ ናብ ትግራይ ክመልሶ ድሌት የብሉ ነቶም ህዝቢ ግን ኣብኡ ተመሊሶም ኣካል ናይ ኣምሓራ ኮይኖም እቲ ክልል ኣካል ናይ ኣምሓራ እውን ኣይኮነን ብኣፍዩ ከም ዝብሎ ዘሎ እምበር ብልፅግና ባዕሉ ሒዝዎ ዘሎ ስለዚ ነቲ መሬት ቁፅፅር ናቱ ናይ ብልፅግና ናይ ኦሮሞን ክገብሮ ነቶም ህዝቢ ግን ነቶም ተፈናቀልቲ ክመልሶም እየ ብምባል ንዓታቶም ንፖለቲካዊ ኣጀንዳ ክጥቀመሉ ዝፍትን ዘሎ ዓብይ ገይም ናቱ እንታይ እዩ እቶም ተመዛቢሎም ዘለዉ ይመለሱ ኣቦቶም ይመለሱ እቲ መሬት ግን ናብ ትግራይ ይመለሱን እዩ ዝብሎም ዘሎ ስለዚ ተጋሩ ተዓዶም ሕጂ እውን መሊሳ እናደቐቐት ክትከይድ እያ ነታ ኣብይ ኣሕመድ ከነጥቅቓ ኢና ዝዓዲ ኢሉ ዝፈከረሎም ብተግባር ይፍፅማ ምህላው ድማ ነቶም ተጋሩ ዘይወሓጠሎም ጉዳይ እዩ እቲ ዝኸፈ ክፋል ነቶም ተጋሩ ኣብ ልዕሊ ኣብታ ቆስሊ ጨው ወይ እውን ገለ ነገር ከም ትውስኸላ ዘለካ ድማ ነቲ ዝግበር ዘሎ ዘሳልጡ ደቂ ዓዶም ብምዃኖም እዩ ብምሕዳር ኩሉ ተብዚ ትሪእዎ ዘለኹም ኣዳራሽ ምፍቃድ ጥራሕ ዘይኮነስ ወፃኢ እውን ክኢሎም ተኣኼባ ክነካይድ እሞ ድማ ከምቲ ሓንቲ ሓፍቴ ትገልፆ ነይራ ኣብ ብጣዕሚ ተፃበበ ናይ ሴኪሪቲ ኩነታት ዘለሉ ከም ፍሉይ ፕሮግራም ሪኦም ክትገብርዎ ትኽእሉ ኢኹም ኢሎም ስለ ዝፈቐዱልና
كمسجن يدلي سلام كما يزمص كنبل كلنا تحد عبي غداي وجه كغبرلو زخولو خنتات نحدقوم يو وجه كغبرلو زخولو خنتات نحدقوم يرأي دمالو حدا حاوي يقولص نيرو ناي تي دي اف تغادلتي سلاماوي سلف غيروم هزون بشحات انا خمس فلتو بشحات ناغدف وي وصلو امينكا مغدال ناي قال تግራይ مللي زنبرس هذه عبد الحريت توكوست غيركا كواغا مغداد قدم نسحقلو زنبرنا نخونو زنبرنا كم تري وزلهم نت مورال ناي تግራይ نبودا بكل منقد عاتيقو تبغيسو زلو مخانو بزي خاطري سلامنتاي اتي ميديا بزاربو زلو سراويت نا ኢትዮጵያ ገጅፍ አቅምናቱ ናብ ትግራይ እንቀሳቂሱ ነቲ ሰራዊት ናይ ትግራይ ከቢብ ሒዝወሎ ወይም ዝብሉ ዘሎ አሜን እዚ ኻንታይ ዝብል ዘሎ ውግእ በቶም ህወሓት ክጅምር ከም ዝኾነ ይዝነግር ዘሎ እቶም ህወሓት ኣብ ዓዶምን ኣብ ከባቢኦም ኮፍ ኢሎም ኣለው እቲ ብልጽግና ይናባቶም ዝመጽእ ዘሎ ኩሉ እቲ ዝበሃል ዘሎ ናይ ብልጽግና ሰራዊት ይኸቦም ከም ዘሎ ይዝነግር ብኩሉ መንገድና ከባቦም ድሕር ከይዱ ድማ ንሳቶም ግድን እዮም ግብረ መልሲ ክቡ ነፍሶም ክከላኸሉ ቦታውን ክሕዙ ስለዚ ኣከምዚ መድረኽ ከለዉ ከም በዓል ጻድቃን እንታይ ይፃወትሎም ኣለው ነቲ ህዝቢ ናይ ብሓቂ መፃወቲ ናይ ፖለቲካ ናቱ ገይሮሞ ስለዚ ናይ ተጋሩ ብድሆ እቲ ዝዓበየ ብድሆ ኮይኑ ዘሎ ውሽጣዊ ፀገም እዩ ናይ ደገ ፀላእዮም ክምክትዎ ምኻሉ ነይሮም ዕድሎም ክርእዩ ምኻሉ ነይሮም እቲ ፀገም ኮይኑዎም ዘሎ እቲ ዝዓበየ እቲ ከም በዓል ጻድቃን ዝኣመሰሉ ነቲ ውሽጣዊ ኩነታት ዳይናሚክስ ናቶም ብፍጹም ብሓደ ክሰርሑ ከም ዘይክእሉ ነቲ ዘሎ ሽግር መመሊሱ እናተሓላለኸ ክኸይድ ዝገብር ዘሎ ሓይሊ ኢና ንርኢ ዘለና ስለዚ ጫፍ ደርሷል ሲልታ እቲ ኩነታት ናይቲ ቀውሲ ናይ ትግራይ ይኹን ናይ መቐለ ይኹን ናይ ካልእ ኣብ ከቢድ ወጥሪ ኣሎ ሰራዊት ናይ ብልጽግና ነታ ዓዲ ከቢብዎ ኣሎ ብቁጠባ ኣብኡ ዝኣቱን ዝወፅን ደሪትዎ ኣሎ ብኩሉ መንገዲ ከምዘይ ይንቀሳቐሱ ብጎረሮም ሒዝዎም ኣላ ኣብ ዝበሃለሉ ዘሎ በዓል ጻድቃን ድማ ህወሓት ይውግእ ክጅምር ዝደሊ ዘሎ ስለዚ እቲ ሰራዊት ከምዘይብገስ ንነብሱ ክከላኸል ከምዘይክእል ግበርዎ ምእንታን ብልጽግና ኣትዩ ድሌቱ ንክገብሮ እሞ ነቲ ህወሓት ዝበሃል ንዑ ኣብታ ኩርሲ ኮፍ ከብልዎ ኣብታ ቀዳማይቲ ኩርሲ ድዮም ኮፍ ከብልዎ ወላ ኣብታ ምክትል እዮም ክገብሮ ንሱ ኳ ፕሬዚደንት ክኸውን ዝደሊ ስለዚ ነዛ ስልጣን ድማ ክሳብ ናይ መወዳእታ ይቃለሰላ ኣሎ ንርኢ ኣለና ነታ ስልጣን ድማ ይቃለሰላ ኣሎ ዘይኮነሲ ምስ ማንም ሓይሊ ነቲ ህዝቢ ናቱ ፋሕፋሒት እዩ ንዑ ኩርሲ ዘረክቦ ምስኡ ክሰርሕ ዝኽእል እዩ ስለዚ ከምዚኣቶም ዓይነት ህልኸኛታት ናይ ኩርሲ ፍሉይ ፍቅሪ ዘለዎም ሰባት ናይ ብሓቂ ሕማሞም ኣይልገብ ኣብቲ ህዝብና ኢኻ ትብል እቶም ብርግፅ ምስኡ ዝሰርሑ ዘለውን ኤግዛክትሊ ከምና ብወገን ኤርትራ ተቃወምቲ ባህልቲ እቶም ምስኡ ሕግብግብ ዝብሉ ዘለዉ እውን ተመሳሳሊ ባህርን ኣካይዳን ዘለዎም እዮም ስለዚ ኣጋይን ንሪኦ ዘለና መድረኽ ኣዝዩ ከቢድ መድረኽ እቲ ፖለቲካ ድማ ከመይ ኢሉ ይቀያየር ኣሎ ትግራይ ድማ ከመይ ዝበለ ሓሸውያ እትያላ ንትግራይ እቲ ዝዓበየ ብድሆናታ ድማ እዚ ሕጂ ንሪኦ ዘለና ኩነታት ጥራይ እዮም ዝብሉ ዘሎ ብዙሓት ካብ ወፃኢ ትግራይ ነፍሳ ክትከላኸል ወይ እውን ነቲ ኩነታት ክትብድህ ዝበለፀ ዕድላት ነይሩዋ ወይ ዝበለፀ ተኽእሎታት መሃለዋ ነይሩ ምክንያቱ ትግራይ ካብ ካልእ ግዜ ፍልይ ብዝበለ ነፍሳ ክትከላኸለሉ ትኽእል ወይ እውን ካብቲ ዕፅዋን ክባን ክድሕነሉ ትኽእል ፀላእታ ድማ ስትራቴጂካሊ ከም ዝጎድል ገይሮም ኣለዉ ንኣብነት ቀፃሊ እንታይ እዮም ዝብሉ ዘለዉ ሰራዊት ናይ ኤርትራ ኣትዩ ኣሎ ሰራዊት ናይ ኤርትራ ኣብቲ ቦታ ትሽግር ፈጥሮ ኣሎ ሓሶት እዩ እዚ ሓሶት ምዃኑ ተጋሪና ኣሎ ሰራዊቱ የፀግዕ ከም ዘሎ ብዝተፈላለዩ ምስልታት ንሪኦም ኢና ኩሉ ዝሪኦ ዘሎ እዩ ምዚ ተታሒዙ ሰራዊት ኤርትራ እውን ኣትዩ ይበሃል እዩ ዝብል ከም ውድእ ብዝተፈላለዩ መንገድታት ነዚ በሪፋይ ክንረጋገፀ ነገር የለ ሰራዊት ኤርትራ ምእታው ዝምልከት ካብቶም ዘይስሩዕ ዝኾነ ሓበሬታት ብዝምልከቶ መንገዲ ክነፃር ሞኪርና ኢና ነዚ እውን ብዋናነት ትግራይ የመሓድር እየ ዝብል ግዜያዊ ምሕዳር ትግራይ እዩ ከም ናይ መንግስትነት ሓላፍነት ወሲዱ ኣጋይን እዚ እውን ዲባንኪንግ ሓደ ካብቲ ዲባንክ ምግባሪ ሰራዊት ናይ ኤርትራ ኣትዩሎ ንዝብል እሱ እውን ከምዘየለ የነፅሩ ኣለዉ ሰራዊት ናይ ኤርትራ ዝኣተወ የብሉ ዋላ ዘበለ የብሉ ብልፅግና እዩ ውግእ ዝደሊ ዘሎ ኣብ መወዳእታ ሓንቲ ነገር በዚያ ጌርና ጥራይ ክንውድኦ ንኽእል ኢና ምክንያቱ ኤርትራ ነዚ ጉዳይ እዚ ንምምላስ ኣብ ሓላፍነት ስለ ዘለዋ ሓደ ካብቲ ሓላፍነት ድማ ኤርትራ ኣብዚ ጉዳይ እዚ ብተደጋጋሚ ትኽሰሶ ዘላ ቅድሚኡ መለዝያ ከርየኩም
አብዚውን አሜሪካ Senior official meets Ethiopia's foreign minister to bolster bilateral cooperation. A senior official from the United States Department of State has met with Ethiopia's foreign minister, Gideon Timotheos, to discuss strengthening bilateral relations. According to the U.S. Embassy in Addis Ababa, አሜሪካ ብሓደ ዲፕሎማትናታ ጌራ ምስ ብልፅግና ከም ተራኸበት እዩ ዝንገር ዘሎ ክሳብ ሕጂ ግን ኣፅዋራቱ ዘንቀሳቅስ ዘሎ ጠጠው ንኸብልዎ ማንም ዝኻለ የለን ኤርትራ ነቲ ዝካየድ ዘሎ ኩነታት ብመንገዲ ኣቶ ሚኒስትር ሓበሬታ ኣቶ የማነ ገብረ መስቀል ጌራ መሊሳትሎም ኣላ ብልፅግና ብዝተፈላለየ ንሱን ተደናገፅትናቱን ኣዳኸርትናቱን ካብ ግዜ ናብ ግዜ ምክንያት እናቀየሩ ካልእ ዘይጭበጥ ኩነታት እናልዓሉ ኣብ ደገ ባሕሪ ዝብል ነገር ይደፍእዎ ከም ዘለው እዩ ዝንገር እዚ ከዓ ብዝተፈላለዩ መንገድታት ገይሩ ዝመፅእ ዘሎ ገለ ካብቲ ብተደጋጋሚ ዝስማዕ ካባቶም እቲ ናይ ምስፍሕፋሕ ሕልምናቶም በዚ ሓይሊ ባሕሪ ንምግባር ንኣብነት ንቀይሕ ባሕሪ እተን ኣብኡ ዘለዋ ሃገራት ፀጥታ ናይ ቀይሕ ባሕሪ ከውሑሳ ስለዘይከኣላ ንሕና ሓይሊ ባሕሪ ጌርና ኣብ ፀጥታ ናይ ቀይሕ ባሕሪ ኣበርክቶ ክንገብር ዝብል ይርአ ማለት እዩ እዚ ፈፂምካ ካብ ጥምዙዝ ኣእምሮ ዝብገስ ዘሎ ኣዘራርባ ቀይሕ ባሕሪ ፀጥታ ናይ ቀይሕ ባሕሪ በተን ሃገራት እትያተን ክወሓዝ ዝኽእል ከም ዝኾነ እዩ ዝንገር ኤርትራ ድማ ኣትሪራ እያ ትዛረብ ዘላ ኣብዚ ጉዳይ እዚ ካልእ ቁጠባ ናይ ኢትዮጵያ ብዝተፈብረኸ ቁፅርታት ይዓቢ ከም ዘሎ እናተዛረብካ ምስ ድማ ነቲ ቁጠባ ንኸይዓቢ ሕፅረታት ኮይንዎ ዘሎ በቲ ሓደ ብዙሕ ህዝቢ ስለ ዘለና በቲ ካልእ ድማ ንቁጠባና ጎረርኡ ሓኒቑ ሒዝዎ ዘሎ ኣብ ደገ ባሕሪ ልኡላዊ ኣብ ደገ ባሕሪ ዘይምርካብ እዩ ዝብል ከዓ ካልእ ዓይነት ኣጀንዳ ነቲ ዘሎ ዕላማ ናይ ምስፍሕፋሕ ዝድፋኣሉ ዘሎ እዩ ካልእ እዚ ናይ ብብልፅግና መራሕናቶም ዝመፀ ነዚ ጎለን ሄይትስ ዝበሃል እስራኤል ሒዛቶ ዘላ ንምንታይ ዝብል ናይ ምስፍሕፋሕ ሕልሚ ናይ ካልኦት ሓይሊ ናይ ካልኦት መሬትን ባሕርን ሒዝካ ንሃገራዊ ድሕነተይ ኣገዳሲ እዩ ዝብል ምክኒት ንምጥቃም ዝግበር ዘሎ ምዃኑ ኤርትራ ትገልፅ ኣላ ስለዚ ኤርትራ ነዚ ጉዳይ እዚ ብብዙሕ መንገዲ ነዞም ብልፅግና ናባና ገፆም ዘበግስዎ ዘሎ ወይ እውን ዝጥቀምሉ ዘለው በተደጋጋሚ ኣብ ሶሻል ሚድያ ትምልስ ኣላ እያ ምናልባት እቲ ምምላስ ናታ ፅቡቅ እናኾነ ከሎ ስለምንታይ ናብቶም ዝምልከቶም ደብዳቤ ዘይትፅሕፍ ስቲል ክርዳኣና ይክእልኒ እዩ ዘሎ ከምቲ መብዛሕትኡ ሰብ ዝግምቶ እንታይ እሞ ተፃሓፈተሎም እንታይ ፋይዳ የምፅእ ዝብል ዘረባ ኢኻ ትርኢ ግን ግቡእካ ምግባር ፅቡቅ ኣይምኾነን ዝብል ከዓ ገለገለ ኤርትራውያን ሓስቦ እዩ ምክንያቱ ኣብዚ ሶሻል ሚድያ ትምልስ ምህላዋ ደስ እዩ ዝብለና ኣነ ይግብኦም እዩ ክትምልሰሎም ኣለካ ስቕታ ኣብዚ ዘበነ ናይ ሶሻል ሚድያን ኣብዚ ዘበነ ናይ ኣርቲፊሻል ኢንቴሊጀንስን ስቕታ ኣወልስዕድ ተደጋጋሚ ገሊፅዎ ኣለኹ ማ እንተሰሚዕኩሞ ሓንቲ ዘይምግባር ወይ ሓንቲ ዘይምፅሓፍ ማለት በዓልካ ንስዕረትካ ምቅልጣፍ እዩ ኣብ ዓውደ ኩናት ዘይኮነ ኣብቲ ናይ ሚድያ ኩናት ኣብቲ ናይ ቴክኖሎጂካዊ ኩናት ናይ ስነ ኣእምሮ ኣብ ብብረት ክትፅዕሎን ፀላኢ ኦምሩ ክትበሕቶ ኦምሩ ክትቋፀሮ መካልቲ ዝበለፀ ስለዝኾነ ኣብዚ ከምዚ ዓይነት ዓለም ዘይምፅሓፍን ዘይምግላፅን በዓልካ ስዕረትካ ምቕባልን ነቲ ሓሶት ናቶም ከም ሓቂ ኮይኑ ኣብ ዓለም ንኽዘውር መፍቃድ እዩ ስለዚ ኣብ ሶሻል ሚድያ ዝምልስዎ ፅቡቅ እዩ ግን ናብቶም ዝምልከቶም ኣካላት ከ ብተደጋጋሚ ነዚ ጭብጢ ብጭብጢ ዝምግትዎ ዘለው ከምኣ ጌርካ ናብኦም ምስዳድከ ኣይመሓገዞን ዶ ዝብል ርእቶ ድማ ኣለና መቸም ዝኸውን ይገብሩ ክኾኑ ክእሉ ኣይሆፕ ይገብርዎ ይህሉ ዋላ እንተገበርዎ እውን ኣብ ሶሻል ሚድያ ክወፅ እንተዝኽእል እውን ከምቲ ፀላእትና ዝገብርዎ ዘለው ኣብ ማይ ከፍአን ዝብል እምነት ኣለኒ ግን ካብ ሓሊፍና ናብቲ ናይ ኤርትራ ፅቡቅ እስከ ንዝገር ሳምሶም ሰለሞን እትለ ሃገራዊት ጋንታ ቅድም ብሽክሌታ ኤርትራ ኣብ 8 መድረኻት 993 ኪሎ ሜትር ኣብ ሽፍን መበል 18 ዙር ሩዋንዳን ምስታፍ ወግዓዊ ስነ ስርዓት ምፍናው ተገይሩላ ወኪል ሪና ዮናታን ዕብየን ዘዳለዎ ፀብጻብ ሚካኤል ሓድጉ ከቅርቦ እዩ ካብ 22 ክሳብ 1 መጋቢት ኣብ ዝካየድ መበል 18 ዙር ሩዋንዳ ንትሳተፍ ሃገራዊት ጋንታ ቅድም ብሽክሌታ ትማል 17 ለካቲት ኣብ ቤት ፅሕፈት ኮሚሽን ባህልን ስፖርትን ወግዓዊ ናይ ምፍናው ስነ ስርዓት ተገይሩላ እዛ ብኣሰልጣኒ ሳምሶም ሰሎሞን እትእለ ሃገራዊት ጋንታ ንተቐዳደምቲ መራዊ ቅዱስ ሄኖክ ሙሉ ብርሃን ናሆም ዝረኣይ ያፌት ሙልጌታ ናት መድሓኒት ትጥርነፍ ዳይሬክተር ቤት ፅሕፈት ኮሚሽን ባህልን ስፖርትን ኣቶ መኮነን ጎይቶም ኣብ ዘስምዖ ቃል ተቐዳደምቲ ከም ናይ ዝሓልፈ ዓመታት ድሙቕ ዓወት ከመዝግቡ ዘለዎ ፅኑዕ እምነት ገሊፆም ፕሬዚደንት ሃገራዊ ፌደሬሽን ቅድም ብሽክሌታ ኣቶ ተመስገን ረዳ በወገኑ ተቐዳደምቲ ንብቕዓቶም ብናይ ጋንታ መንፈስ ደሪዖም ንዓወታትን ደረጃን ሃገራዊት ጋንታ ክኽልዑ ትፅቢት ከም ዝግበረሎም ኣዘ this is a big team ሓያል ጋንታ ያ ኤርትራ ሰሊፋ ዘላ ሓያል ጋንታ ናይ ብሓቂ ኣሜን
ቱር ናይ ሩዋንዳ ዓብይ ቱር ኣብ ኣፍሪካ ዝዓበየ እዩ ስለዚ ሄኖክ መርሃዊ ናሆም ኣሜን ሰለስተ ቢግ ስታርስ ኣሰሊፋ ዘላ ከምኡ ድማ መድሃኔናታን ከምኡን ሙሉጌታ ያፌት ሳቶም እዚኦም ስለዚ ኤርትራ ኣዝዮም ሓያላት ተፃወቲ ሒዛ ቀሪባ ዘላ ተስፋ ንገብር ዓወት ከተድረና ቅድሚ ሕጂ ኢልና ኢና ነዚ ሃገራዊ ማልያ ገይሮም ክፃወቱ ከለዉ ካብቲ ንጋንቶም ዝፃወትዎ ንላዕሊ እዮም ንኤርትራ ክብሪ ዝህቡ ምክንያቱ ሃገራዊ ማልያ ገይሮም ስለ ዘለዉ ብኤርትራ ደረጃ እዩ ዝፅዋዕ ዋላ ኣብቲ ካልእ ዝገብሮ እውን ተመሳሳሊ እንዲ ግን ኣብዚ ናይ ሃገራዊ ፀወታ ኣዝዩ ኣገዳሲ እዩ ኤርትራውያን ኣብ ሩዋንዳ ዘለኹም ድማ ነዛ ጋንታ ዝኣክል ድጋፍ ከም ትገብሩላ ቅንጣብ ጥርጥር የብልናን ሩዋንዳ ብዙሓት ኤርትራውያን እዮም ዘለዉ ስለዚ ኣብ ፅቡቅ ቦታ ዳርጋ ካብ ዓድና ወፃኢ ኣብ ዓድና እዩ ዝግበር ዘለዎን ክበሃል ይኽእል ይኸውን እዩ ኤርትራውያን ድማ ንኤርትራ ጥራይ ዝውክሉ ዘይኮኑስ ንኣፍሪቃ ሙሉእ ዝውክሉ ተወዳደርቲ እውን ስለ ዝኾኑ ብሓቂ ሕጉሳት ኢና ከምዚ ኢሎም ክንሪኦም ሙሉእ ዓወት ንመነየሎም ኣጆኹም ክንብሎም ንደሊ ኣጆኹም ናትና ዘድልዮም ግን ኣይኮኑን ግን ኣጆኹም ምባል ድማ ኣይነቋርፅ ናይ ሎሚ መደብ ኣብዚ ክውድየ ንሃገራዊት ጋንታ ብሽክሌታ ኤርትራ እስኬ ናይ ፅቡቅ ዕድል ዝብል ምርቃ ግደፍሎም ሓደ ግዜ ምርቃን ፀሎትን ሓጋዝ ስለ ዝኾነ እናበልኩ ናይ ሎም ኣርእስቲ ኣብዚ ክውድየ ምዛ ጥዕምቲ ደርፎ ገፀኩም يا درقة ملحاس وكنتم حفيرون زلاتك بمدح يتازم وارد تقنا وندو سبت زينك ما انت هبال حليف ورزقات محال عفو مثل هذا السنير توفر من عقلو سبا منفسو وبخط ورسو وكان أهو من نقلو أبو تربع مامو تقرر تحلفو يفري مبتشنع عطو حتى الرحمن